free trade area is poised to increase trade and movement across the African continent. With this increased trade of services and goods, a necessity of increased intra-African payments is envisaged. The current status quo dictates that the majority of African cross-border financial transactions originating from the continent's bank are currently cleared and settled offshore. ሓደ ካብቲ ንኣፍሪካ ተዛዓበየ ድሕረት ኮይኑዋ ዘሎ ዝበሃል እቲ ናፃ ንግዲ ኣብ ኣፍሪካ ክህሉ ዘይምኽኣል እዩ ሕጂ ብርግፅ ብዘይከኣል ዓለም ሃገራት ኣፍሪካ ንኤርትራ ንግደፋ ኤርትራ ኣብ እገዳ ንዕፅዋን ስለ ዝነበረትን ከፊላ እውን ኣብ እገዳ ስለ ዘላ እቲ ንግድን ገለመለ ንኤርትራ ዝምችእ ኣይኮነን እተን ካልኦት ኣፍሪካ ግን ስለምንታይ ካብ ንግዲ ይፈርሃ ምስ ቻይና ወይ ምስ ቱርኪ ወይ ምስ ኣሜሪካን ኤውሮጳ እናነገዳ ከለዋ ኣብ ውሽጠን ቀጥታ ክሮስ ቦርደር ንግዲሲ ስለምንታይ የፍርህን ንዝብል እንድሕር ኢኻ እቲ ጥቃጥቃ ዝገብሮ ንግዲ ስለምንታይ ዘፍረን ምክንያቱ ኤርትራ ምስ ሱዳን ክትነግድ ከላ ብዶላር ክነግዱ ስለ ዘይክእሉ እቲ ናይ ወፃኢ ሸርፊ ስለ ዝሃድም ካባታቶም እቲ ዘለዎም ፀጋታት ናይ ወፃኢ ሸርፊ ንከምፃሎም ዝኽእል ኣብ ክኸይድ እዮም ዝደልይዎ ኣብነት ኢትዮጵያ ናብ ኬንያ ክትነግድ እንድሕር ኮይና ወይ እውን ኢትዮጵያ ናብ ሱዳን ቡን ክትሰድድ እንድሕር ኮይና ሱዳን ብዶላር ክትከፍሎም ተኽኢላ ጥራዩ ስለዚ እቲ ዶላር እዩ ዘድልዮም ንሶም እቲ ብመንፅሩ السودان كسب دخلوا بزحرة بحثات كرهبولو مخالو نيرم ግን እቲ ዶላር ድማ ካብቲ ካብ ካልእ ክረኽብዎ ስለ ዘይክእሉ እቲ ዝበለፀ ናብቲ ዝበለፀ ዋጋ ክረኽብሉ ዝኽእሉ ቦታ ክኸይድ እዮም ዝደልዩ እቲ ሕቶ ድማ ኣፍሪካ ናይ ንግዲ ውሽጣዊ ንግድናታ ክሳብ ዘይለዓለ ክሳብ ዘይዓበየ እንታይ ክኸውን እዩ ኩሉ ግዜ ኣፍሪካ ምዕባለናታ ድሩት ክኸውን እዩ ስለዚ እዚ ኣፍሪካ ፍሪ ትሬድ ኦርጋናይዜሽን ዝበሃል ዘሎ ሓደ ካብቲ ዓብይ ትፅቢት ዝግበረሉ ወይ እውን ዓብይ ኣስተዋፅኦ ከምፅእ ዝኽእል ኩነታት ምዃኑ ዝንገረሉ ዘሎ እቶም መራሕቲ ነቲ ናይ ኣፍሪካ ኣካይዳ ብፍላይ ንዝባል ናይ በዓል ኢብራሂም ትራውሬ ዘይክተሉ ዘለዎ ድማ ዓብ ሪስክ ናይ ዕልዋ መንግስቲ ዝፅበዮም ዘሎ ዕልዋ መንግስቲ ካብ ሃገር ናብ ሃገር እናስፋሕፍሐ ዝኸይድ ዘሎ ሕማም ኮይኑ ስለ ዘሎ ኣብዚ እዋን እዚ if you don't do that ንሳቶም ፈንቂሎም ከኣልዩ ኻዮም ካልእ ምናልባት ኣብ ኣፍሪካ ለንቀነ ኮለል ዘብልዋ ዘለው ኣነ እኳ እቲ ንሓቅነታ እርግፀኛ ኣይኮንኩን ካልእቲ ትሕተ ቅርፂ ናይ ኣፍሪካ እውን ካብ ኣፍሪካ ዝብገስ ከም ዝትርእይዎ ዘለኹም 2-3 መንገዲ ሃይዌያት ካብ ላዕሊ ካብ ሰሜን ንደቡብ ክኸይድ ዝኽእል ይብልለው እቲ ሓደ ድማ ከም ትርእይዎ ዘለኹም ብኢትዮጵያ ገይሩ ሰጊሩ ንኤርትራ ከይተንከፈ ግን ቁሩብ ትለይ ካባ ዘይቢሉ ንሱዳን ሃሪሙ ናብ ግብፂ ዝኸይድ እዩ ካብ ኤርትራ ርሑቕ ኣይኮነን እዚ ብፍላይ ድማ ካብ ጋሽ ባርካ እቲ ቀንዲ ምንጭ ናይ ሕርሻ ናይ ሃገርና ዝኾነ ካብ ርሑቕ ስለ ዘይኮነ እቲ መስመር ናይ ንግዲ ኣብቲ ዓለምና ኣብ መስመር ናይ ንግዲ ናይ ዓለምን እዚ ናይ ተተቅርፂ ናይ ፅርግያታትን እንድሕር ተሰሪሑ እውን እቲ ሃይዌይስ ተሰሪሑ እንተተወዲዩ ወላ እውን ኤርትራ ኣይረግፃን ኢልና ይጭነቐሉ የብልና ምክንያቱ ካባና ርሑቕ እውን ኣይኮነን ዘሎ ማለት እዩ ስለዚ ብሓፈሻ ክንሪኦ ከለና ናይ ኣፍሪካ መፃኢ ኣብ ምንታይ ዝምርኮስ እንድሕር ኢልካ ኣብ ንግዲ ክምርኮስ ኣብ ምትሕብባር ክምርኮስ ኣብ ኢንፍራስትራክቸር ናይ ኩሉ ኢንተርኮኔክትድ ኣፍሪካ ክኸውን ዝምርኮስ ኩሉ እዚ ንብሎ ዘለና ግን ሃገራት ንሓትሕደን ክከባበራ እንተጀሚረን እዩ ክትነግድ መጀመርያ ምስ ጎረቤትካ ክትተኣማመን ክትክእል ኣለካ ክትተኣማመን እንተዘይትተኣማመን ኮንካ ንግድን ካልእን ኣይሰርሕን እዩ ክትተኣማመን ድማ መትከል ናይ ምትእምማን ኣለዎ ምክንያቱ ክትተኣማመን እንድሕር ኮንካ ልውላውነት ናይ ሓትሕድካ ክትኽብር ኣለካ ልውላውነት ናይ ሓትሕድካ ክትኽብር ኣለካ ግዛታዊ ሓድነት ናይ ሓትሕድካ ክትኽብር ኣለካ ከምኡ እውን ዶባት ናይ ሓትሕድካ ክትኽብር ኣለካ ውሽጣዊ ፖለቲካ ናይ ካልኦት ኢድካ ክትእትወሉ የብልካ ኤርትራ ናይ ካልኦት ኢዳ ክትእቱ የብላን ልዕሊ ኩሉ ግን ካልኦት ኣብ ፖለቲካ ናይ ኤርትራ ኢዶም ክትእትው የብሎምን ስለዚ እዚ እንድሕር ጌርካ እቲ ምትሕብባር ድመፅእ እንተዘየለ ምትሕብባር ገለመለ ኣብ ጣውላ መመፂኻ ወይ እውን ኣብ ቴሌቭዥን መመፂኻ ንጎም ምሸትን ምትሕብባር ክትሰብቕ ትኽእል ኢኻ ግን ንኽትተሓባበር ናይ ዘተሓባበር ኣካይዳ ተዘይብልካ ኮይኑ እንድሕሪ ናይ ካልኦት ኣካይዳ ዘይተኸብር ኮይንካ ልውላውነት ናይ ካልኦት ዘይተኸብር እንድሕር ኮይንካ ዶባት ናይ ካልኦት ዘይተኸብር ኮይንካ ሕሉፍ ሓሊፍካ ድማ ናይ ካልኦት ወደባትን ፀጋታትን እናቋመትካ እዚ ብፅሓኒ ትብል እንድሕር ኮይንካ ሶሪ እቲ ካልእ ትብሎ ዘለኻ ትርጉም ክህልዎ ይክእልኒ እዩ ስለዚ እዚ ሓደ ካብቲ ኩሉ ግዜ ብዛዕባ ኣፍሪካ ቁሩብ ስእሊ ክህልወና ዘሎ ሕጂ ናብቲ ቀንዲ ንዓና ዝትንክፍ UN remains the only universal multilateral institution capable of bringing nations together around shared principles and collective solutions. The UN must therefore be equipped with the means and resources necessary to fulfill its mandate. Ethiopia is proud of its role as a founding member and remains firmly committed to a multilateral system anchored in the UN Charter. Ethiopia deeply
كم تري ودا لهم ازيتي فورين مينستر نا ኢትዮጵያ UN ማለት ሓደ ካብቶም ቅላሲ ተራድጽ ኣወቶ ኣብቲ ማልቲላተራል ኢንስቲትዩሽንስ ወይ ካን ሃገራት ካብ ንሃገራት ንምሙል ንምምሕዳር ዓብ ተራድጽ ኣወት ኢትዮጵያ ድማ ከም ካብተን ቀንዲ መበገሲ ናይቲ ወይ ውን ፋውንደርስ ምስቲ ሊግ ኦፍ ኔሽንስ ከኦም ከሎ ነይራ UN ከኦም ከሎ ነይራ ከም ኣባል መበገሲት ናይቲ ሃገር ብምዃና ብኩሉ መትከላት ናቱ መትከላት ናይ UN ያ ትብል ዘላ ብኡ ክግዛየ እዩ ዝብል ዘሎ ዝመራሕናቱ ክነግመልኩም እየ زوم سمازياتهم حسوتهم اللخبط انهم درت سلازي member and remains firmly committed to a multilateral system anchored in the UN Charter. Ethiopia سلازي إثيوبيا أبتناي بنا UN كايدا زجزا متكلات نوع كبيرة أبت سيستمتي بملو رجيت أكيد كي تدلي ويقول مبزع أنا تا commitment أنا تا أوسي سمرت يا عايز بنزله. أوكي UN دمالن كان تايلو وعلى الجرس كتكبر خلال يلو بل إسراها مشان عمتك عبد فرم نسو دما ما بقسنا سلام نايتن كل تهجرات نسي كونزلو وعلى الجرس يلوم سمعوها بزن تايب له /month marks the 25th anniversary of the 2000 Algiers Agreement, a date that should be a celebration of peace, but instead serves as a painful public reminder of a historic diplomatic failure. As if to twist the knife, UN Secretary General Antonio Guterres has just issued a call urging Ethiopia and Eritrea to recommit to the pact. This seemingly benign diplomatic plea is, in reality, a direct, suffocating obstacle to Ethiopia's current desperate push for sovereign sea access. كم تري ورا لهم انت يا مزبل زلو نا UN تعوعت UN تعوعت زبلهم سنتايلوم وعلى الجرس فريمكم يخم بين دما تواهيبكم بكل من قد تشماجلكم بين تواهيبكم اسرها مشان عمد غير له ابي احمد دما كنتشن 10 شمنتن مسيرترا نورماليزيشن وي نورمال نتزنا بري اي سلام اي كونات فتحوا سلام مسيرترا غبر كلهم حمشن تازلو وعل فري من يرو مبراب اي تكاباتن دما انت يتبل وعل وسانه بين الجرس كتكبر كم زلو ياتبل ስለዚህ ንዓዓ ተቀቢሉ ሰላም ገይሩ ዓለም ድማ ሽልማት ናይ ኖቤል ሂባቶ ስለዚ ከተግብረ ኢሉ ዝኸደ ልክዕ ከምቲ ቅድሚኡ ዝነበረ መለስውን ኣብቲ ሽምግልና ኩሉ ዝከኣሎ ገይሩ ነቲ ኩነታት ተቀቢሉ ምስ ተገበረ ድማ ተቀቢልዎ ጥራይ ዘይኮነስ ዝደለናዮን ዘይደለናዮን ረኺብና ብምባል ሰለብሬት ዝገበረ ድሒሩ ግን ኣይገብሮን እየ ብለይ ብምባል ንዓመታት ሸንኮለል ዘበላ ንሱ ጥራይ ዘይኮነ ከዓ ኢህደግ ድሕሪኡ እውን ከምኡ ሂሳብ እቲ ኢህደግ ካብ ስልጣን ዝግለፍ ማለት እዩ ድሕሪኡ ኣብ ድማ ተመሳሳሊ ፕሌይቡክ እታ መፅሓፍ ናይ ቅድሚኡ ዝነበረ ምምሕዳር ተጠቂሙ ድማ ንሱ ኣብቲ መጀመርያ ሕራይ ኢሉ ድሌታቱ ክሳብ ዘስልጥ ቦት ኩርሱ ክሳብ ዘጣትሕ ድሕሪኡ ድማ እምበለይ ይብል ኣሎ ማለት እዩ ስለዚ ከም ኤርትራዊ ኮንካ ክትሪኦ ከለካ ብድሕሪ ሕጂ ዝመፅእ ሓይሊ እንታይ ክብል ዝኽእል መጀመርያ እንታይ ክብል እዩ ውዕል ኣልጀርስ ከተግብረ ክብል እዩ ክሳብ ኤርትራ ዝኣክል ድጋፍ ክትገብረሉ ትኽእል ንድሕሪ ኮይና ወይ እውን ዝኾነ ምስ ተደላደለ ኩርሱ ምሰታትሐ ግን ውዕል ኣልጀርስ ኣይደልዮን እዮም ዝብሉ ዘለዉ ስለዚ ሕጂ እታ ውዕል ኣልጀርስ ብምንታይ እዮም ዝሪእዋ ዘለዉ ሕቶ ናይ ኣፍ ደገ ባሕር ናይ ኢትዮጵያ ኣይምልስን ይብሉ ወይ ኣይምልስን እዩ ባይ ዘ ወይ ውዕል ኣልጀርስ መዓስ ተፈሪሙ ንሳቶም እንታይ እዮም ዝብሉ ኣብዚ ቪድዮታት ተሪኻዮም ኣብ ብዙሕ ቪድዮታት ናቶም ንሕና እናሰዓርና ከለና ገይሚ ተገይሩልና እዮም ዝብሉ ውዕል ኣልጀርስ ግን ብዓሰብ ኩናት ኣካይዶም ሕማቅ ስዕረት ምስ ኣጋጠሞም ተጨፈጨፍነ ተባሂሉ ምስ ተወደቲ ኩናት ናይ ዓሰብ ሽዑ እዮም ውዕል ኣልጀርስ ፈሪሞሞ ስለዚ ውዕል ኣልጀርስ ዝፈረሙ ንሳቶም ኣብ ባይታ ወታደራዊ ፀብለልትነት ስለ ዝነበሮም ኣይኮነን ብዓሰብ ስለተሰዕሩ እዩ ንዓሰብ ወሲዶም ኣብ ጣውላ ክቐርቡ መደብ ነይርዎም እዩ ግን ብዓሰብ ፈቲኖም ብዘይ ዝኾነ ይኹን ውፅኢት ስለ ዝተረፉ ራይ ዘይኮነስ ሕማቅ ስዕረት ስለ ዘጋጠሞም ካብ ኣፍ መራሕትናትና ዝበልዎ ኣቦቱ እናሃለወ መራሕትናቶም ከም ዝበልዎ በዓሎም ብሕማቅ መንገዲ ከም ተሰዕሩ ስለ ዝነገርዎም ድሕሪ እዮም ውዕል ኣልጀርስ ፈሪሞም ስለዚ ኣብቲ ስነ መጎት ናቶም ኣብኡ ብዙሕ ኣዛራባ ርሲና ንርኢ ዘለና ሕጂ እዚ ውዕል ኣልጀርስ ዝበሃል ሎሚ ድሕሪ ክንደይ ዓመታት ተመሊሱ ዝዝረበሉ ዘሎ ምክንያት እንታይ ኣድለየ እንድሕሪ ኢልካ ወል ነገር ደልዮም ስለ ዘለዉ ንኣብነት ኣብዚ ሕጂ ብብዝሕ እዮም ዝዛረበሉ ዘሎ ሓደ ካብኦም ንስምዑ ራይት ቱ ኣክሰስ ኦፍ ዘ ሲ የዘጋ ነው ብዬ አልወስደው ስለሱ ጉዳይ አንድ ዙር መነጋገር አለብን ንግግርም ካስፈለገ አሰብን ጭብጥ ተይዞ ለምሳሌ አልጀርስ ስምምነት በዛ ድንበር ኮሚሽን ተቋቋመ ኢትዮጵያ ጠበቆች 14 ሆነው ሄዱ 14 ጠበቆች 14 ሎካል ቡድን ሄዱ ሰዩም መስፈን እሳቸው አምባሳደር ፍስሐ ይመር እና አንድ የህግ ባለሙያ እና 11
የውጭ ሀገር ሰዎች ሄዱ አይደለም። እነዚህ ሰዎች ሄዱ። በዛ ሁሉ ክርክር አሰብ የምትል ቃል ካፋቸው ወጣ። ስለዚህ የአልጀርስ ስምምነት አሰብን አሳጥቶናል ለምንድን ነው አልተነሳም? በቃ አሁን ስለዚህ ማንሳት አለብን። ኢትዮጵያና የኤርትራ ጉዳይ በሙሉ በአልጀርስ አልቋል የሚለው አካሄድ ተገቢነት ያለው አይደለም። ምክንያቱም አንስተን ወይ ነው ወይስ ባልተማንበት ውስጥ ለውስጥ የ1900 የ02 እና የ08ን ውል ስትቀበሉ የዛ ጉዳይ በዛው ሞቷል የሚል ክርክር ሕጂ ከም ንሪኦ ዘለና እዚ እቲ ዘረባ እቲ ኢንተሌክቹዋልስ ተባሂሎም ምሁራትን ክኢላታትን ተባሂሎም ዝቐርቡ ናቶም እዮም። ውዕል አልጀርስ ብዛዕባ እንታይ ይዘራረብ ነይሩ? ብዛዕባ ዶባት ኩናት ናይ ኤርትራን ኢትዮጵያን ዶባዊ ፀገም ስለ ዝነበረ ብባድመ ዝተበገሰ እዩ ነይሩ እቲ ኩናት። ስለዚ ዶባዊ ኣበጋግሳ ናይቲ ኩናት ድማ ውዕል አልጀርስ ዶባት ናይ ኤርትራ ክሕንፀፅ ኣለዎ እዚ ኩናት እዚ ከየጋጥም እዩ ክብል ዝኽእል። ኣብ መወዳእታ ክልተ ጎረባብቲ ብደረት ተባይሶም ብዛዕባ ኣብ ውሽጢ ግራቱ ዘሎ ዒላ ይተዛረብን ኢኻ ናይቲ ሓደ ተዲኹም ኣሎ ብዛዕባ ደረት ኮይኑ ባዕስኻ እቶም ሸምገልቲ ኣካላት ደረትካ ኣበዩ ደረትካ ካበዩ ይብሉኻ። ክልቲኻ ድማ ጭብጥካ ሒዝካ ትቐርብ፣ መሰኻኽርካ ሒዝካ ትቐርብ፣ ሰነዳትካ ሒዝካ ትቐርብ። ክልቲአን ድማ ከምኡ ገይረን ኢትዮጵያ ፀብለልትነት ናይ ዲፕሎማስያዊ ድጋፍ ነይርዋ። ገንዘብ ብቁጠባውን ካባና ዝሓሸ ዝኾነ ኣብ ሃገር ስለ ዝኾነ ዓብ ለብየርስ ክቆፅሩ ዓቕሚ ኣለዎ። ቨሪ ሲምፕል ንኩሉ ገይሮም ልዕልናትና ጠበቃታትን ገለን ሒዞም እዮም ቀሪቦም። ኤርትራውን ብቁዓት ሒዛ እያ ቀሪባ። ብሓፈሻ ግን ከም ኩሉ ግዜ ንፈትዎም ሶም ብዙሕ ህዝብን ዕብይ ዝበለ ቁጠባ ስለ ዘለዎም ልዕልና ሒዞም ክቐርቡ ክእሉ እዮም። ኩሉ ገይሮም ግን ኣብ መወዳእታ ውሳነ ተዋሂባቶም እታ ብይን ተዋሂባ እንታይ ብላ ልጁ ብጉዳይ ዓሰብ ኣይተዘርበን። ብጉዳይ ዓሰብ ዘንተልካ ክትዛረባው ዓሰብ ተነይሩ ኪ ደከራኽረካ ነይሩ እዩ። ዓሰብ እኮ ከከራኽር ዘይግብኦ ነጥቢ እኮ እዩ። ዓሰብ እኮ ካብ ዶባ ፀቢቑ ርሒቑ ኣብ ውሽጢ መሬት ኤርትራ ዘሎ እኮ እዩ። ኤርትራ ሉላውነታ ተኽብራ ዶ ኣይተኽብርን? ሰክረታሪ ሚኒስትር ጉዳያት ወፃኢ ናቶም እንታይ ብል ነይሩ ኢለኩም? መትከላት ናይ ዩናይትድ ኔሽንስ ቅበለ ኢሉ። ኤርትራ ኣካል ናይ ዩናይትድ ኔሽንስ እያ። ትማል ቅድሚ ትማልካ ኣይኮነትን 30 ዓመት ሕሊፋ ኣላ። ስለዚ ብኸመይ ዓይነት ህውተታይ ዝሓስብ እትርእስናቶም ፈፂምካ መትሓዚ ክትረክበሉ ኣይትኽእልን ኢኻ። ባጠጋይን እዚ ከም ኖርማል ተወሲዱ ንነብረሉ ዘለና መድረኽ ኢና ዘለና። እዚኣቶም እዮም ቶም ስኮላርስ ናቶም። ስለዚ እቲ ከምኡ ዘግብሮም ዘሎ ድማ ከም ንሪኦ ዘለና ሕጂ ሪኔጎሽሽን ኒድን እንታይ እዮም ዝብሉ ዘሎ ከም ብሓድሽ ዝርርብ ክካየድ ኣሎ። ካልኣይ ብዙሕ ግዜ ኣብቲ ዲቤት ናቶም እንታይ ዝብል ስነ መጎት እዮም ዝጥቀሙ ኢልናኩም ኤርትራ ናፅነታ ወይ ከዓ ሉላውነታ ክትእውጅ ከላ ኢትዮጵያ ኣፍ ደገ ባሕሪ ዘይብላ ዕፁውት እያ ተሪፋ ይብሉ። ኢትዮጵያ ዋላ እኳ ጂኦግራፊካሊ ካብ ኣፍ ደገ ባሕሪ እንተተገለለት ኣፍ ደገ ባሕሪ ንክትጥቀም ግን ኤርትራን ኢትዮጵያን ቀልጢፎም ገለ ካብ ተዘራረቡላ ርሲ ነይሩ። ስለዚ ተዘራሪቦም ድማ ዝበለፀ መፍትሒ ክኸውን ዝኽእልካ ገይሮሞ። እዚ ድማ ሉላውነት ናይ ኤርትራ ብዘይከራኽሪ መንገዲ ግን ኢትዮጵያ ድማ ብዝበለፀ ብዝመቸእ መንገዲ ኣፍ ደገ ባሕሪ ክትጥቀመሉ ትኽእል መንገዲ ተፈጢሩላ ነይሩ። ኣግማልኩም ኣስዩ ወይልኩም ዝኸድኩም ንስኹም ኢኹም ምስ መራሕትኩም ተራገሙ፣ ተዘራረቡ። እዚ ነገራት እዚ ግን ንሕና እውን ኣበርቲዕና ክንዛረበሉ ዘለና ኢና። ኣይሪሊ ሆፕ መንግስቲ ኤርትራ ነቲ ሽዑ ዝነበረ ኣጋጣሚታት ብኸመይ መንገዲ ካባና ተፈልዮም ከምቲ ንሳቶም ብተደጋጋሚ ናብ ታሪክና ተመልሱ ሸፈጥ ዝዛረቡ ዘለዎ መንግስቲ ኤርትራ ድማ ኣብ ታሪክና ተመልሱ ነቲ ዝተገበረ ብመንግስቲ ብፍላይ ብመንገዲ የማነ ገብረ መስቀል ሰነድ ብሰነድ እውን እንድሕሪ ቻለንጅ ገይሮሞም ንዓና ፅቡቅ ዝኾነ ኩነታት ንዓና ፅቡቅ ኮይኑ ይስማዓኒ። ካልእ ኣብዚ እውን ብዙሕ ኣርቲክል ይስደዳሉ ይፅሓፍ ኣሎ። ናብዚ ንኣብነት እንተሪኢኹም እንታይ እዮም ዝብሉ ዘለዉ ድሕሪ 25 ዓመት ብጉዳይ ናይ ኣፍ ደገ ባሕሪ ዝመፅእ ዘሎ ብፍላይ ብጉዳይ ናይ ውዕል አልጀርስ ዝግበር ዘሎ ዝርርብ ወይ እውን እዚ ዲቤት ማለት እዩ ክትዓት ዝግበር ዘሎ ዝያዳ ኢትዮጵያ ነቲ ኣጀንዳ ናይ ኣፍ ደገ ባሕሪ ብፍላይ ንዓሰብ ዝብልዎ ዘሎ ዕድል ዘይህቦም ስለ ዝኾነ ነዚ ውዕል አልጀርስ ክነፅጎ ኣለና እዮም ዝብሉ ዘለዉ። ክነፅግዎ ግን መበገሲ ባይታ እውን የብሎምን። ስለዚ እዚ እንታይ እዩ መንግስቲ ኤርትራ ድማ ምስ ኢትዮጵያ ትከራኸር ኣላ ይብላ። ኣይከራኸሩን እዮም ኤርትራ ሓቂ ንምዝራብ ኣይከራኸሩን እዮም ዘለዉ። ኣብዚ እንታይ ይብላ ኣሎ The Algiers Agreement created Ethiopian Eritrean Boundary Commission. ስለዚ ክልቲአን ሃገራት ሓደ ኮሚሽን ኣቑመን ኮሎኒያል ኢራ ትሪቲስ ኣብ ግዜ መግዛእቲ ዝነበሩ ስምምዓት ድማ መበገሲ ናይቲ ኔጎሲዬሽንስ ክኸውን ከም ዝኽእል እዮም ተሰማሚዖም ማለት እዩ። ስለዚ ኣብ መወዳእታ ተዋሃበ ውሳነ ድማ ንኤርትራ ሙሉእ ብሙሉእ ዘርብሕ ጥራይ ኣይኮነን። ኤርትራውን ከሲራ Eritrean forces still occupy Ethiopian territories. ናብል እንታይ ብላ ኣሎ ኤርትራ ናይ ኢትዮጵያ ባድመ ናይ ኢትዮጵያ ኣይኮነን ኤርትራ ተዋሂቡ ውሳነ ግን ንሳቶም ከምና እዚ ድማ እቲ ደይመ ደይልካ ነቲ ፎልስ ሓሶት እናተዘረረብካ ኣብ ዝተፈላለዩ ፔፐራት መፅሓፍ ማለት እዩ። Eritrean forces still occupy Eritrean territories ባድመ፣ ኢሮብ፣ ታሕታይ ኣዲያቦ፣ ዛላምበሳ፣
after the 2020-2022 Northern War ስለዚህ ከም ትሪዎም ዘለኹም እቲ ውዕል አልጀርስ ስለዘይ ተቀበልዎ ወይ ውን ነቲ ውዕል አልጀርስ ረጊጽካ ብውዕል አልጀርስ ንጹር ዝተገበረ by the way እቲ ውዕል አልጀርስ ኣብ ወረቐት ጥራይ ዘይኮነሲ ቪርቹዋል ውን ዲማርኬሽን ኣለዎ እዩ ስለዚ ናይ መብዛሕትአን ሃገራት ንኣብነት ኣብቲ ብባሕሪ ዝዳወባ ሃገራት ፓሎ ተተኺሉሉ ይኮነን ዘሎ ዶባት ናተን እንታይ ደኣ ፓሎ ተተኸለሉን ብሰማይ በቲ ኮኦርዲኔት ሲኻ ትሪዮ እዚ መን ኣበይ ከም ዘሎ ብዘይ የከራኽር መንገዲ ኮኦርዲኔት ስለ ዘሎ ቪርቹዋሊቲ ዲማርኬሽን ናቱ ከምዚ ንሪኦ ዘለና ድማ እዚኣቶም ነቲ ኩንነት ረጊፆም ከም ድሌቶም ክዛረቡን ክፅሕፉን ፀገም ስለ ዘይብሎም despite the past enmity the TPLF is now forging an alliance እቲ ህወሓት ምስ ኤርትራ ይዕረቕ ምህላው ድማ ኣይዋሓጠልናን ይብሎ እቲ ጉዳይ ናይ ዓሰብ ዝብልዎ ድማ ብተደጋጋሚ መንገዲ ናምፁ ሸንኮለል የብሉና ኣለው ኣብ መወዳእታ እዚ ጉዳይ እዚ ካልኦት ናይ ደገ ሓይልታት እውን ኢዶም ኢትዮም ኣለዉ ይብሉ ኣለዉ for example Israel, Saudi Arabia, UAE and Egypt have all played roles in Asab's strategic use example Yemen war logistics ማለት እዩ ኣብ ዝተፈላለየ ግዜ ኣብ ኤርትራ ኣብቲ ጉዳይ ናይዚ ቀርኒ ኣፍሪካ ኢዶም ዘእተውን ኣብቲ ኩነታት እውን ኢድ ዘለዎም እዮም Israel once pushed for Eritrea Ethiopian reintegration to secure Asab Israel ኣብ ገለ ነጥቢ ብዙሕ ድፊት ትገብር ከም ዝነበረት ኤርትራን ኢትዮጵያን reintegration ብሓደ ውህደት ፈጢረን ወደብ ዓሰብ ክትረኽበሉ ትኽእል መንገዲ ዳርጋ ዝበዝሕ ግዜ ብኢትዮጵያ ዝድፋእ ዘሎ ኣጀንዳ ካብ ነዊሕ ግዜ እውን እንተኾነ ናይዚ እስራኤል ትበሃል ሃገር ሕማቕ ኣጀንዳ ከም ዘሎ እዚ እስራኤል ዝበሃል ሃገር መጠን ዝሓየለሉ መጠኑ ንዓና ሓደጋ ምዃኑ ኢና ንፈልጥ ስቲል በቲ ኩናት ተዳኺሙ ክንብል ኣይንኽእል ኢና ምክንያቱ ኣብቲ ኩናት ነቶም ከዳኽምዎ ዝኽእሉ ሓይልታት ስዒረዮም ወፂአ ዝብል ዘሎ እቲ ኣሜሪካ ዝበሃል ሃገር ከም ዘሎ ክሳብ ዘሎ ድማ ንሱ እቲ ሓገዛት ናቱ ክቕፅል እዩ ካልእ ድማ እቶም ሃገራት ዓረብ ኢፌክቲቭሊ መቒልዎን እዩ ነተን ሃገራት ዓረብ ኣብ ድሓትሕደን ከምዘይ ሳነያ ብሓደ ከምዘይ ሰርሓ ገይርዎን እዩ ስለዚ እዚ እውን ነፍሱ ዝኻልእ ፀገም እዩ ካልእ ካብዚ ወፂና ናብ ኢጋድ ካንስገር ዝብልዎ ዘለኹ ካስምዑ ብዚ ጋር ደግሞ ያው ሰላማዊ ሁኔታ እንደሚያስፈልግም ይነሳል በዲፕሎማሲው መስክ ላይ ይህ በሆነበት ሁኔታ ደግሞ ኤርትራ ከቀጠናው ካለ ድርጅት አንዴ መግባት አንዴ መውጣት ነገር አለ የኤርትራ አሁን በቅርቡ እንኳን እንግዲህ በ92 ከሀገር ከሆነች በኋላ ወደ ኢጋድ ገብታለች በ80ዎቹ በ84 85 አካባቢ ከዛ ደግሞ ከኢትዮ ኤርትራ ጦርነት በኋላ ቅራኔ ነበረ በ99 አካባቢ መልሳ ከኢጋድ ወጣችበት አላ አሁን መልሳ ደግሞ መውጣቷን ከሰሞኑ ይፋ አድርጋለች የኤርትራ የቀጠናውን ድርጅት መግባት መውጣት ምን አይነት አንድምታ አለው በተለይ ደግሞ ከኢትዮ ናይ ኤርትራ ኢጋድ ኣትያ ምውፃእ እንታይ ፅልዋ ክህልዎ ይኽእል ይትሕቶ ብሕፅር ዝበለ ንመን እየ ተሓትት ዘላ እዚ ፖለቲካዊ ኣብ ፖለቲካ ናይ 4 ኪሎ ኣብ ዝዋን እዚ ኣብ ፅልዋ ዘለዎ ዝበሃል ኣባዱላ ገመዳ ማለት እዩ እስከ ንስማዕዮ እንታይ ይብል እድገት ጋር ምን በኢትዮጵያ የልማት ስራዎች ላይ የሚያመጣው ተጽዕኖ ምንድነው እንግዲህ ኤርትራ በአገር ከሆነችበት ጊዜ ጀምሮ ሁለት በሮች አሏት በአንድ በኩል የአረብ ሊግ አባል ሆናለች ነገሮች ሲያስፈልጓት ወደ አረብ ሊግ ሄዳ አረብ ሊግ ላይ ጥያቄዎችን ለማንሳት ድጋፍ ለማግኘት በዛ ተሰራለች በዚህ በኩል ደግሞ አፍሪካዊ ነች የኢጋድ እና የአፍሪካ ህብረት አባል ሀገር ነች ስለዚህ ሁለቱንም እንደ መሳሪያ ነው የምትጠቀምበት ከኢጋድ ሁለተኛ ጊዜ ነው የምትወጣው አገር ከሆነች በኋላ ከኢጋድ ሓንቲ ብዚያ ዝብላ ዘሎ እንድሕሪኹማ ኣነውን ኮሜንት ናተይ ክባዝ ደሊ ኤርትራ ክልተ መንገዲ ክልተ ኣገባባት እያ ትኽተል ዝብል ንሱ ድማ ናብ ኢጋድ እትውፅእ በቲ ሓደ ኣባል ናይ ኢጋድ ክትከውን ትደሊ በቲ ድማ ኣብቲ ኣባል ናይቲ ሃገራት ዓረብ ክትከውን ትደሊ ዝብል ሕጂ I am talking about the future of Eritrea ብዛዕባ መጻኢት ናይ ኤርትራ ብናተይ ትዕዝብቲ ዝዛረብ ዘለኹ ኤርትራ ኣባል ናይ ሕብረት ኣፍሪካ እያ ከምኡ ድማ ኣባል ናይ ኢጋድ እያ ክልቲአን ዘን ትካላት ባዕሉ ክነግረኩም ይጽንሕ ኢለ ከስማዓኩም ድሓን ምናልባት ተይሉ እስከ ከስማዓኩም ራሳቸውን ይጎዳል እንጂ የኢትዮጵያን ኢኮኖሚ እንቅስቃሴ የሚጎዳ አይደለም ከኢጋድ የወጣችበት ዋናው ምክንያት እንደሚመስለኝ ብዙዎቹ የኢጋድ አባል ሀገራት የኢትዮጵያ መንገድ ስለሚደግፉ ነው ኢትዮጵያ የምታነሳቸውን ጥያቄዎች ስለሚደግፉ ነው ኢትዮጵያ በሰላማዊ መንገድ ወደብ እንድታገኝ ቀይ ባህር ተጠቃሚ እንድትሆን ብዙዎቹ ይደግፋሉ ያስቆርፋል እንዴ አዎ ያስቆርፋል ምክንያቱም
ኤርትራ ለብቻዋ ሳትሆን ኤርትራን ከኋላ የሚገፋ ኃይል ስላለ ማለት ነው። ከኋላ የሚገፋ አለ። ለምሳሌ ጠቅላይ ሚኒስትር አብይ ወደ ስልጣን ከመምጣታቸው በፊት የግብፅ የጦር ኃይል ኤርትራ ውስጥ ምዕራባዊ ሰፈር የሰጡ የግብፅን ድጋፍ ለማግኘት ብለው ነው፣ ሰላም ለማውረድ። ሕጂ እንታይ ዝብል ኣብዚ መሲልኩም ድሮ ኢልዎ ዘሎ ኣብ ኢጋድ ዘለዋ ሃገራት ንኢትዮጵያውያን ዝድግፋ ንዊሕ ዝበለ ስለ ዝኾነት ኩላ ከስማዓልኩም ኣይክልኒ ኤርትራ ናብ ኣፍ ደገ ኢትዮጵያ ናብ ኣፍ ደገ ባሕሪ ክትምለስ ወይ ንትብሎ ዘረባ ድማ እተን ኣብ ኢጋድ ዘለዋ ሃገራት ይድግፎ እየን እየን ዝብል ዘሎ I have doubts ኣብዚ ማለት ይድግፎ እዮም ዝብል ኣይሰማዕናን። ግን እቲ ኢጋድ ዝበሃል ኢትዮጵያ ዝደልየቶ ዝገብር ኦርጋናይዜሽን ምዃኑ ግን ዘጠራጥር የብልናን። ኣብዚ ኢንተርቪው ናቱ ብሕፅር ኣቢሉ ኣብ ሕብረት ኣፍሪካ ይኹን ኣብ ኢጋድ ኢትዮጵያ ድሌታ ክትገብር ትኽእል ሃገር እያ እዩ ዝብል። ድሌታ ክትገብር ትኽእል እያ፣ ኤርትራ ድማ ወላ ሓንቲ ጠጠው ከተብሎ ትኽእል ዓቕሚ የብላን እዩ ዝብል። ኣብዚ ሕጂ ሓቅነት ኣለዎ። ሕብረት ኣፍሪካን ኢጋድን ናይ ኢትዮጵያ መሳርሒ ትካላት እዮም ተበልናዮም ኣብዚ እዋን እዚ ምግናን ኣይኮነን፣ ሓቂ እዩ። ኤርትራ ግን እንታይ ክትገብር እዩ ዝግባኣ ክንብልካ ንሕና ከም ህዝብና እንታይ ምርጫና እንድሕር ኢልና ኢትዮጵያ ዘየላትሉ ኦርጋናይዜሽን ኤርትራ ኣብኡ ክትኣቱ ይግባኣ ዶ እንድሕር ኢልኩም? የስ ኣነ ናተሪቶ ንኣብነት ኢትዮጵያ ካብ ነዊሕ ኣበይ ክትኣቱ ትደሊ? ኣብዘን ኣረብ ሊግ ዝበሃላ ሃገራት ኣብኡ ክትኣቱ ትደሊ እያ። ኤርትራ ድማ ብዙሕ ግዜ ተሓቲታ እምቢ ኢላ ከምዚ ኣብየት ወይ እውን ከም ተዓዛቢት ኮይና ጥራይ ከም ዘላ እዩ ዝንገር። ስለዚ ስለምንታይ ኤርትራ ንኣብነት ኢትዮጵያ ዝዓበየት ስግኣት ናትና ንሳ እንድሕር ኮይና ኣብ ዩናይትድ ኔሽንስ ልዕሌና ተሰማዕነት ኢትዮጵያ ኣለዋ፣ ኣብ ሕብረት ኣፍሪካ ልዕሌና ተሰማዕነት ንሳ ኣለዋ፣ ኣብ ኢጋድ ኩላቶም እዚኦም ናታ መንኮራኩር እዮም ክንብሎም ንኽእል። ስለዚ ኤርትራ ኢትዮጵያ ዘየላትሉ ኦርጋናይዜሽን ኣብ ኣትያ ከተድምዓሉ ወይ እውን እንተወሓደ ንኢትዮጵያ ካውንተር ክትገብረሉ ትኽእል ኦርጋናይዜሽን እንተሎ ኮይኑ ኦፍኮርስ ኤርትራ በይና ደው ኢላ ክትኽእሎ እያ ንዝብል ስለመጎት በይና ስለ ዘላ ኣብ ነፍሳ ስለተኣማመነት እያ ትኸይድ ዘላ ክሳብ ሕጂ። ግን ድጋፍ ክትረኽበሉ ትኽእል መንገዲ ድማ ኣብነት ክበኩም እየ። ኣብ ዓረብ ሊግ እንተነኣቱ ነርና እንታይ ክጎድለና ይኽእል? ምክንያቱ ኤርትራ ንዓረብ ከም ሃገራዊ ቋንቋ እያ ትጥቀመሉ ዘላ። ሃገራዊ ቋንቋ የብልናን፣ ግን ድሕሪ ትግርኛ መዓልቲ ናጽነት እቲ ብትግርኛ ዝዝረብ መልእኽቲ ናይ ፕሬዚደንት ብቋንቋ ዓረብ እዩ ዝድገም። ስለዚ ናይ ዓረብ ኣብ ዓድና ቦታ ኣለዎ ኦልሬዲ። ስለዚ ከምኡ ድማ ስታቲስቲካሊ ሙሉእ ተወደየ መፅዓቲ ክህሉ ይኽእል፣ ግን ፍርቅስ ብኤርትራ ተኸታሊ እምነት ምስልምና ምዃኑን ብቋንቋ ምስልምና ብኤርትራ ዘሎ ድማ ዓረብ እቲ ቋንቋ ናይ መፀለይ ቋንቋ እዩ፣ ቁርኣኑ ብዩ ዘሎ። ስለዚ ንሕና ኣካል ናይ ዓረብ ሃገራት ዓረብ እንድሕር ኮይና እንታይ ክጎድለና ይኽእል ወይ እንታይ ፀጋም ክመፀና ይኽእል ኢልካ እንተገምጊምካ ኣነ ክመፀና ዝኽእል ፀገም ኣይረኣየንን እዩ። ምክንያቱ ብዙሓት ከም ዝብልዎ እቲ ናይ ኣረብ ሊግ ናይ ግብፂ ኦርጋናይዜሽን ዝብሉ ሰባት ኣሎ ኣብ ግብፂ ስለ ዝኾነ መደበሩ። ኤርትራ ግን ንዓና መሻርክትና እያ፣ ግብፂ ድማ መሻርክትና እያ። እዚ ሕጂ ዘለና ምስ ስዑድያን ምስ ግብፅን ፅቡቅ ዝምድና ዘለና ጌርና ኣብ ዓረብ ሊግ እንድሕር ኣቲና ኮንዶኾን ንእሽተይ ካውንተር መግበሪ ኣድቫንቴጅ ክህልወና ይኽእል። ዋይ ኣም ኣይ ሴይንግ ዲስ ቢካዝ እዚ ዝበሃል ዘሎ ኩነታት ብምንታይ ክንሪኦ ዘለና መሲልኩም ኢትዮጵያ ኢትዮጵያ ንግደፎ ኣብይ ኣሕመድ ናብ ሶማሊላንድ ክኸይድ እየ ኢሉ ኣብዚ ዝተበገሰሉ ግዜ እንታይ ኣጋጢሙ ነይሩ እንድሕር ትዝክሩ ኮይንኩም ሓደ ካብቲ ብተሪር ዝተቃወመን ኣብይ ኣሕመድ ነቲ ናብ ሶማሊላንድ ዝኸዶ ዝነበረ ዓረብ ሊግ እዩ። ዓረብ ሊግ ብዙሕ ግዜ መግለፂ ውፅኡ ሶማልያ ኣባል ናቱ ስለ ዝኾነት ኣብኡ ዝግበር ዝኾነ ይኹን ተበግሶታት ኣንጻሩ ደው ክብል ምዃኑን ቻሌንጅ ክገብሮ ምዃኑን ንዓቢ ብዙሕ ግዜ ከም ዝፀሓፈሉ ዋላ እቲ ናይ ሽዑ ዝነበረ ናይ ሶማሊላንድ ዝነበረ መራሒ ሙሳ ቢሒ ኣብ ዘውፅኦ ሓበሬታ ንዓቢ ሳቶም እዮም ዝያዳ ፀቕጢ ገይሮምሉ ኢሉ ንሕብረት ኣፍሪካ ካብ ኢትዮጵያ ከም ዝወፅኡን ክገብርዎ ፀቕጢ ክገብሩ ከም ዝኽእሉ እዮም ነጊሮሞ ኣጠንቂቖሞ ዝበሃል። ስለዚ ንኤርትራ ከምዚ ዓይነት ዕንደራ ካብ በዓል ብልፅግና ክመፅእ ከሎ ሓደ ዓብዪ ኦርጋናይዜሽን ኢትዮጵያ ዘየላትሉ ኦርጋናይዜሽን ንኤርትራ ዲፈንድ ክገብር ዝኽእል ግሩፕ ሃገራት እንተዝህሉ ሓጋዚ ምኾነ ትብሉ ኣነ በዛ ርእቶ ናተይ እዋ ሓጋዚ ምኾነ ባህላ ኢትዮጵያ ዘየላትሉ ኦርጋናይዜሽን ንሕና ክንህሉ ኣለና። ንኣብነት እጂ ብሪክስ መፂሩ እዮም ቀልጢፎም ኣትዮም ኣለዉ ሰብ። ስለዚ ኣብቲ ኦርጋናይዜሽንስ ንዓና ተነፅሎ ንምፍጣር ወይ እውን ሽምና ብብኻሎት ሃገራት ምሳና ቃ ታርክብ ንዘይብለን ሽምና ብሕማቕ ንክፈልጦ ዝገብራ ኢትዮጵያ ቀዳመይቲ እያ። ኣብ ብዙሓት ሃገራት ሽምና ሕማቕ ዝሰፍር ብሰንኪ ኢትዮጵያ እዩ። ኢትዮጵያውያን ንኤርትራ ኣብቲ ንሕና ዘየለናሉ መጋባእያታት ብሕማቕ ከም ትፍለጥ ኤርትራ እዮም ዝገብሩ። ስለዚ እዚ ድማ ንኤርትራ ንስኻ ዘየለኻሉ ጣውላ እንታይ ይብሉ ኣብ ጣውላ እንተዘየለኻ
أبي الله خيام زبلها أب menu يخزلها عبتت أولاد زاربولو كوف من دعر زيلك you are at the menu نع خيام زبل عزلو سخابت ما أدي خزلها مالتي سلازي استغالك عبتت أولاد مسألك عبتت أولاد تزين لك كادما بخال من قدي نعو كومبنسيت كجبر لك يبل سلازي إذا زبلو زلو كم حما غين اسمع يجن كم لبمي كنت كمال لنا خلينا yeah this could be something نساتهم تجريهم بتعبيت يوم تزاربوا جن it could be something useful for us ጥረት በተደረገበት ጊዜ ያ የጦር ኃይል ከኤርትራ ድንበር እንዲወጣ ተደርጓል። አሁንም ናይ ግብጽ ሰራዊት ኣብ ኤርትራ ነይሩ ዝብልስ ጆክ no one is buying it ልካ አፈርፈር ሐሶት ምድግጋም አሰልቻው ስለዚህ የሚመሳጠሩ ሀገሮች ጋር ነው። ስለዚህ ኤርትራኖችን ማለት ያ ፍላጎታቸውን ለማሳካት የሚያስችሉ ከሌሎችም ጋር የመራራቅ ቢኖሩም ምክንያቱም የኢጋድ እኔ አፈጉባኤው እስከማውቀው አሁን አላውቅም ሳቅ የኢጋድ ትልቁ መሰረት ኢትዮጵያ ነች። የኢጋድ ብቻ ሳንቶን የአፍሪካ ህብረት ትልቅ መሰረት ኢትዮጵያ ነች። ስለዚህ ኢትዮጵያ ቤዛ እዚ ከም ንሪኦ ዘለና እንታይ ምዃኑ ሕብረት አፍሪካ ይኹን ኢጋድ ናቶም ምዃኑ እዩ ዝነግረና ዘሎ ስለዚ there is nothing ኣብዚ ዲቤት ክንገብረሉ ንኽእል ንቐፅል ስርሖም ከምኡ ስለ ዝኾነ ካልእ ካብዚ ሓሊፉ ለንቀነ ዝወፅእ ዘሎ ሓበሬታ ድማ ብመንገዲ ኤርትራ እዚ ኤርትራ ናብ ኢማራት ሓደ ኣገዳሲ መልእኽቲ ወይ እውን ገሊኦም እኳ ከም መጠንቀቕታ እውን ይብልዎ ኣለዉ ዘመሓላለፈቶ ከም ዘሎ እዮም ዝንገር እንታይ እዩ ስኸ እስከ እዚኣ ንስማዓያ there was this story let me get you ጽንሑ ከደልያ እታ ስቶሪ ይወጣ ከም ንሪኦ ዘለና ኣብዚ ብዙሓት ከም ዝፅሕፍዎ ዘለው ካብ ዕለት 6 ወርሒ 10 2015 ክሳብ ዕለት 19 ወርሒ 12 2015 ክሳብ 37 ምስዩ ካብ ዩኤኢ ዝተበገሳ ነፈርቲ ናብ ኢትዮጵያ ኣፅዋር ከብፅሓ ከም ዝተመላለሳ ዝገልፅ ሓበሬታ እንኳላይ ሳተላይት ኢሜጅስ ብዘለዎ መንገዲ ይገልፅ ኣለዎ ስለዚ እዚ ምጉራት ናይ ኣፅዋር ዲስ ኢንክሉድ 2 flights by UAE Air Force ኩሉ እቲ ሊስት እውን ኣብሎ እዚ ኸ እንታይ ዘርእየና ዘሎ እዚ ኩሉ ኣፅዋር ንኣብይ ኣሕመድ እንታይ ስለ ዝሕሰብ ዘሎ ክንዲዚ ዓይነት ኣፅዋር ዝመፆ ዘሎ እንታይ እቲ ዕላማ ድማ ናበይ ንምብፃሕ እዩ ንዝብል መቸም ኩልና ንፈልጦ ኣለና ኣብ ኢትዮጵያ ዘሎ ናይ ሴኩሪቲ ሲቹዌሽን ብዙሕ ዲስካስ ክንግበረሉ ይኽእል እዩ ብዙሕ ክንዛረበሉ ንኽእል ኢና ክሳብ ሕጂ ግን ዝረአ ፅቡቕ ዝኾነ ኩነታት ናይ ዲፕሎማሲ ናይ ሴኩሪቲ የብሎምን ግን ሓንቲ ብዚኣ እስከዚያ ስምዕዋ ተጋሚ ፕሬዚደንት ኢሳያስ አፈወርቂ ፍላይኒ ሕቡራት ኢማራት ዓረብ ከጠንቀቕ ፀኒሖም ኣሎ ብሓፈሻ መጠንቀቕታ ፕሬዚደንት ኢሳያስ አፈወርቂ ኣብዚ ከባቢ ናይ ቀይ ባሕሪ ብፍላይ ድማ ምስ ማዕርፎ ናይ ባቢል መንደብ ዝተተሓሓዘ እዚ ዝተፈላለዩ ሓይልታት ነዚ ከባቢ ኣርም ገብርዎ ኣለዉ ናይ ወተሃደራዊ ሓይልታት መተኣኻኸቢ ይኸውን ኣሎ ክብል ብተደጋጋሚ ክጠንቀቕ ሰሚዑ ሰሚዕና ኣለና ብፍላይ ድማ ኢማራት ዓረብ እዚ ናይ ሱዳን ንሪኦ ኣለና ሶማልያ ብፍላይ ድማ በዓል ሶማሊላንድ ፑንትላንድ ዝኣመሰላ ከባብታት ዳርጋ ከም ዘላያ ትዕንድረሉ ከም ዘላ ኩሉ ሰብ ዝፈልጦ እዩ ማለት እዩ ኣብዚ ሕጂ ናይ እስራኤል ምትእታው ወይ ምስ እስራኤል ሓቢሮም ይሰርሑ ከም ዘለዉ ከዓ ብዙሓት ምንጭታት ይሕብሩ እዮም እቲ ዝተረጋገፀ ነገር ክሳብ ሕጂ እንታይ እዩ ኣብ ስኮትራል ዝበሃል ደሴት ናይ የመን ሕጂ እዚ ናይ ዓረብያን ሲ ንብሎ ወይ ድማ መንጎ ካብ ህንዳዊ ውቅያኖስ ናብ ቀይ ባሕሪ ዝእቱ ከባቢ ዘላ ደሴት እያ እንጂ ኣብዛ ደሴት እዚኣ ዝተረጋገፀ ነገር ማለት እዩ ማዕስከር ናይ ኣየር ሓይሊ ናይ ድሮን መእዘዚ ከም ዘለዋ ብጭቡጥ ዝተረጋገፀ ነገር እዛ ስኮትራል ትበሃል ደሴት ጂኦግራፊካሊ ኣዝያ ኣገዳሲት እንታሽና ምክንያቱ ናብ ቀይ ባሕሪ ንምእታው ንሳ ሒዛቶ ዘላ ስትራቴጂካዊ ቦታ ኣገዳስነት ኣለዎ ሕጂ ናብ ቀይ ባሕሪ ክትኣቱ ፈተነታት ተካይድ ኣላ ምናልባት ብዙሕ ዘይተረጋገፀ ክኸውን ክእል ግን ሓሳብ እንታይ ብፍላይ ኣብ ሓንሽ ኣይላንድስ ከም ኤርትራዊ ሓንሽ ኣይላንድስ ክበሃል ከሎ እዚ ኣእምሮና ዝመስል ናይ ፀፀት እንዳኣሽሙ ኣለና ምክንያቱ ሓንሽ ኣይላንድ ብፍላይ ሓንሽ ከቢር ዝኸደትሉ መንገዲ ፍትሓዊ ከም ዘይነበረ ግን ኤርትራ ግድን ኮይኑ ነቲ ውሳኔ ናይ ኣህጉራዊ ቤት ፍርዲ ክትቅበሎ ተገዲዳ እያ ከትሪእን ዘጠራጥር ኣይኮነን ማለት እዩ ኣገዳስነት ኣዝዩ
ብሓፈሻ እንታዩ ኢማራት ትገብሮ ዘላ ኣካይዳ ንኤርትራ ችግር ክፈጥረላ ከም ዝኽእልን ዝያዳ እቲ ኢማራት ትገብሮ ዘላ ድማ ስዑድያ ንዑ ካውንተር ክትገብር ተበግሶታት ክትገብር ከም ዘለዋ ኤርትራ ኣትሪራ ከም ዝተዛረበት ዝገልፅ ሓበሬታ ንስዑድያ ኣበርቲዓ ከም ዝተዛረበቶን እቲ ኩነታት እቲ ናይ ኢማራት ኣካይዳ ስቂልካ እንተተራእዩ ካልእ ሓደጋ ናይ ምፍጣር ተኽእሎ ዝለዓለ ምዃኑ እዩ ዝንገር ዘሎ ስለዚ ነዚ ኩነታት ኣካይዳ ናይ ኢማራት ግን ኤርትራ ጥራይ ኩነትን ከም ስጋት ትሪኦ ዘላ ወላ እውን ናይ ኣሜሪካ ናይ ሚኒስትሪ ምክንያት ወፃኢ ናይ ኣሜሪካ እውን ፅቡቅ ገይሩ ተዛሪብሉ እዩ እቲ ኢማራት ከምኡ ትገብር ኣላ ይበለን ግን ኣብ ሱዳን ብዝተፈላለየ መንገዲ ኣፅዋርያቱ ከም ዘሎ ተዛሪቡ እዩ እዚ ከምዚ ኢሉ እናሃለዎ ከሎ ኣብ መንጎ ኢትዮጵያን ጅቡትን ዘሎ ድማ ንርኢ ኣብ ዝሓለፈ ፀገም ኣጋጢሞም ነይሩ ሕጂ ድማ ይበስ ኣሎ ይበሃል The Horn's latest transit clash. Ethiopia's delegation to Djibouti is less ceremonial than strategic. It arrives at a moment when port licenses, arbitration rulings, and corridor politics are converting containers into leverage, and when Addis must decide whether to accept transitional dependence or translate fiction into durable interdependence. Ethiopia's official delegation visited Djibouti this week, aimed at acute operational እንታይ እዮም ዝብሉ ዘለው እዚ ጉዳይ ናይ ኢትዮጵያን ጅቡትን ዘሎ ድማ ኣቃሊልካ ክረአ ዘይብሉ እዮም ዝብሉ ዘለው ስለምንታይ ኢትዮጵያ በዚ ናይ ጅቡቲ ኣገባብ ክሳዕ ክንደይ ክትቅፅል ትኽእል ስቂልካ ከይድካ ሽግር ምስ ኣጋጠመ ከም ዲፕሎማሲ ከይድካ ጥራይ ዲኻ ምስ ጅቡቲ ተዘራሪብካ ኢትዮጵያ ሰላም የለም ምክንያቱም ያለው መንግስት ለሰላም ፍላጎት የለውም መቶ በመቶ በእኔ ሳየው ይሄ ምንበት ምክንያት አንደኛ አሁን ስለ አማራ ክልል ይባላል አዝናለሁ ሰው የሞቶ ነው ትግራይም ኦሮሚያ አዝናል ግን ጋምቤላ ስናይ በአሁኑ ሰዓት በኢትዮጵያ መንግስት መከላከያ ሰራዊትና በኦነግ ሸኔ መካከል ልዩነት የለም ከም ትሪእዎ ዘለኹም ናይ ጋምቤላ ህዝቢ ድምፁ ናቱን ኣውያት ናቱን ተደጋጋሚ ክስማዕ ኢና ንርኢ ዘለና ሕሉፍ ሓሊፉ ኣብዚ እዋን እዚ ወላ በበዓል ቢቢሲ ደረጃ እውን እቲ ናቶም ቃንዛ ክወፁ ጀሚሩ ኣሎ ቢቢሲ ሓደ ኣርቲክል ፅሒፉ ነይሩ ብዛዕባ ኣብ ጋምቤላ ዝካየድ ዘሎ if they kill me ኣብኡ ዝፍፀም ዘሎ ግፍዒ ዓመፅ ሕማቕ ነገራት ኣዝዩ ብዙሕ ከም ዝኾነ ኣብ ቢቢሲ ወፂ ነይሩ ክሳብ ሕጂ ክንደይ ርኢና ኣለና ኣብ ትግራይ ብዙሕ ዓመፅ ከም ዝተካየደ ርኢና ኣብ ክልል ኣምሓራ ብዙሕ ዓመፅ ጎነፅ ሞት ቅትለት ኩሉ ዓይነት ህልቂት ይፍፅም ከም ዘሎ ህዝቢ ኣምሓራ ይዛረብ ኣሎ ኣብ ጋምቤላ ተመሳሳሊ ግፍዒ ይፍፀም ከም ዘሎ ህዝቢ ጋምቤላ ይዛረብ ኣሎ ስለዚ ከመይ ጌርካ ኢኻ ኣብ ሓደ ቦታ ሰራዊት ናይ ኤርትራ ይፈፂምዎ ትብል ኣብ ካልእ ናይ ክፋል ናይ ኢትዮጵያ ግን ብተደጋጋሚ ዝደጋገም ባህሪ እናረኣኻ እዚ ሲምፕል as that እቲ ኩሉ ዝብልዎ ፋላሲ ናብ ኤርትራ ከፀጉዕዎ ዝፍትኑ ሓሶት ምዃኑ በዚኻ ትፈልጥ ክሳብ ሕጂ ዓመፅ ወይ እውን ደቂ ኣንስትዮ ዝተዓመፃ 2697 ዶኩመንትድ ኬዝስ ከም ዘሎ እዚ ከምኡ ድማ ቪክቲም ወይ ከዓ ግዳያት ትሕቲ 18 ዓመት ድማ 45% ናይተን ዝዕመፃ ዘለዋ ኬዝስ ምዃኑ እዚ ኣብ ጋምቤላ እዩ ስለዚ ኣብ ኣምሓራ ኩማ ሸሓት ደቂ ኣንስትዮ ይዕመፃ እንተለዋ ኣብ ትግራይ ተዓሚፀን ድሕሪ ኢልካ ኩሉ እዚ ኣብ ውሽጢ ኢትዮጵያ እዩ ኣብ ውሽጢ ኢትዮጵያ ኣብ ኦሮሞ ብዙሕ ከምኡ ከም ዘሎ እዩ ዝንገር ኣብ ካልእ ከምኡ ስለዚ ኣብ ኢትዮጵያ ዝፍፀም ባህሪ ናቶም ስለዝኾነ ናቶም ፀገም ስለዝኾነ እምበር ናብ ኤርትራ ከፀጉዕዎ ዝደልዩ ዝነበሩ ከመይ ጌርና በዓላቶም ብዝፈጥርዎ ዘሎ ዲባንክ ይኸውን ኣሎ ከምኡ ድማ እንታይ ንርኢ ኣለና ማእከላይ ዕድመ ናይተን ዝዕመፃ ዘለዋ እንድሕር ኢልና ካብ 8 ዓመት ክሳብ ደቂ 8 ዓመት ክሳብ 65 ዓመት ከም ዝህሉ እዮም ዝንገር ዘሎ ከምኡ ድማ ናይ ጥዕናዊ ኮምፕሊኬሽንስ ዝፍጠረለን ዘሎ ልዕሊ 50% ናይተን ዓመት ዘጋጥመን ዘሎ ቪክቲምስ ቴስትድ ፖዚቲቭ ፎር ከነበቲ ፆታዊ ርክብ ዝመሓላለፉ ሕማማት የጥቅዐን ከም ዘሎ ድማ ይንገር ኣሎ ስለዚ ልዕሊ 50% ናይተን ዓመፅ ዘጋጥመን ዘሎ በዚ ሕማም ናይ ከም በዓል ኤድስ ዝኣመሰሉ ተፀለውቲ ከም ዝኾና ይገብር ኣሎ ዳይ ዘርየካ እዚ ድማ ኣብይ ኣሕመድ ዝቋፃፀረ ሃገር ኣብ ከመይ ደረጃ ወዲቓ ከም ዘላ ንምርኣያ ዝኣክል እዩ ዕፅር ኣቢሉ ድማ ይነግረና ፀኒዩ ኢትዮጵያ ኮንትሮል ክገብርዎ ዘይክእሉ ደረጃ ፀገማት ከም ዘለዋ ጋምቤላ ዝበሃል ሃገር ይፈርስ ከም ዘሎ ብዙሕ ቪድዮታት ከምፃልኩም ይኽእል ኣብዚ ግን I really don't have the time ነቲ ቪድዮታት ኣብ ካልእ ግዜ ከምፃልኩም ክፍትን እየ እምበር ነቶም ቲም ናተይ ኮምፓይል ግበሩ ለይለ ነጊረዮም ነረ I don't see ኣብዚ ሕጂ ኣብዚ ቀረባ ይሪኦም የለኹን ምናልባት ሓደ ክልተ ቪድዮ ክረክብ ይኽእል ይኸውን ግን there's a lot of problems ኣብቲ ዓዲ ዘጋጥም ዘሎ violence ዓመፅ ፀገም ብብዝሒ የጋጥም ከም ዘሎ እታ ሃገር ድማ ፌይል ገይራ ከም ዘላ ብመን ይኸቲ ፀገም ዘጋጥም ዘሎ ንዝብል ድማ
بمن ينزقات مزبل زلو دما من كم زقبرو زلو هنا ينفلتلنا بلتقنا كقبرو يخل سراويت نايت هاجر شنيك كقبرو يخل كل يوم حدا يوم يزبل زلو سلازي نعنا تارجيتد كوينا قدايات كوينا لنا زبلو لو سلازي ناي سكيورتي تقام بتهاجر عزيز حزني اتي بلتقنا جنرالات انتي بلا لو خاصم عواب سرايت يغارا طلاتن بغارا بمقጥቀጥ ከከፍተኛ ጀነራል መኮንኖቹ ጀምሮ ከኢታማጆር ሹሙ ጀምሮ እስከታች ያለው ሰራዊት የእዝ አዛዦች ክፍለ ጦር አዛዦች አብሮ እንደተገነባ አብሮ تمالن تايب لنا نيرز سمعوا لهم جنرال محمد تسمح جف اب كل محرا زلوي ريوه انتي بلا እንደሰለጠነ ሰራዊት በከፍተኛ ትስስር እና ውህድ ለዚህ ድል አብቅ በውጊያ ስትሞት ጡቷ ተቆርጧል ብለው ለማጭበርበር ይሄን ታክቲክ የሰጣቸው ሻቢያ ነው እናውቃለን። ግብጽ ነው። እውነታው ግን ተጋለጠ። የግብጽን በር አንኳኳ። ግብጽ በኢትዮጵያኖች የተሸነፈ ከምትሪ ወደለኹም እዚኦም መልሓሶም ተግባሮም ኩሉ ዝእመን ኣይኮነን ትማል ዝብልዎ ዝነበሩ ሎምዝ ደግሞ ኣይኮኑን። ስለዚ ሕሳብና ክንገብር ኣለና። ጀነራሎም ከምኡ ካድሪኦም ከምኡ ፕራይም ሚኒስተሮም ከምኡ ካልኦትን ከምኡ ስለዚ እቲ ናይ ምጥላምን 180 ዲግሪ ካብቲ ትብሎን ትዛርቦን ዝነበርካ ብግምጣሉ ክትሰርሕ ምጅማር ከም ንቡር ተርእዮ ኢና ንሪኦ ዘለና። ኣብዚ እውን ለንቀነ ሓደ ኣሎ መዓልታዊ ክንፋሕ ዝውዕል ዘሎ ሰብ 2018 ኤርትራ ላይ የተደረገ አንድ ስብሰባ ነበር። አሬና ላይ የተደረገ ስብሰባ ከነ ዘመነ ካሴ የተሳተፉበት ሄኖክ የሚባል ከወሎ አካባቢ የሄደ ከሸዋም እንደዚሁ አንድ ብሩክ የሚባል ልጅ የተሳተፈበት ከጎንደር አንድ ሀብት የሚባል ልጅ የተሳተፈበት ውይይት አድርገዋል። የቲፒኤልኤፍ ጀነራሎችም አብረዋል። የሻቢያ ጀነራሎችም አብረዋል። አሬና ላይ ተገናኝተው የተነጋገሩት ትልቁ ስራ አሁን አንደኛው የአማራ ፋኖ ኮዝ ተብሎ የሚታወቀው የማንነትና የወሰን ጉዳይ ነው። ወልቃይትን ከም ትሪእዎ ዘለኹም እዚ ፋኖ ተፈላለዩ ኣባላት ናይ ፋኖ ምስ ሻዕብያ ከምኡ ድማ ምስ ሕወሓት ተራኺቦም ከም ዝነበሩ ሓደ ዓብዪ ምስጢራዊ ሰነድ ከም ዘውፅአ ገይሮም መራዮም ሓፍኮፍ ደብልዎ ደለው ተቐደዲልዎ እዩ። ከምኡ የለን ዝተፈላለየ ፕላትፎርም ስናሃብዎ ክጭደድ እዩ ድውዕል ዘሎ። ብቀደሙ ድማ ነቃዕ ከምኡ ምዃኑ ወላቶም ፋኖ ይፈልጥዎ ነይሮም እዮም ሰሪዞሞ ነይሮም እዮም። ግን ነታ ድራማ ንክብላዕ ክትሰርሕ ስለ ዘለዋ እዩ ከምኡ ሓፍኮፍ ዝብል ዘሎ። ኢትዮጵያ ግን ሽግራታ ብዙሕ ከም ዝኾነ ኣብዚ ካስቡ 100 ሺህ ብርና ከዚያ በላይ ባንክ ቤት ብር ያስቀመጣችሁና 3 ወርና ከዛ በላይ ያልተንቀሳቀሰ አካውንት ካላችሁ ብራችሁ አገዛዙ ወስዶ ይጠቀምበታል። ብራችሁ ወጪ ተደርጓል ማን አውጥቶት ነው ብላችሁ ሄዳችሁ ስትጠይቁ ሜሴጅ ስለሚደርሳችሁ ብሩ ሲወጣ ማለት ነው ምን ትባላላችሁ? ብድር ነው 30% ወለድ ይከፈላችኋል ወይም 20% ወለድ ይከፈላችኋል ናፈርም ትባላላችሁ። አይን ያልፈርምም ብሩን ፈልጓለሁ ካላችሁ እንደዛ ነው የምትፈልግ ትባላላችሁ። አዎ ሂድ ወደ ቤት እሺ ነገ ተመልሰና ትባላላችሁ። ከም ትሪእዎ ዘለኹም ኣብ ባንክና ኢትዮጵያ ልዕሊ 500,000 ብር ዘለዎ ሰብ እንተሎ እቲ መንግስቲ ባዕሉ ብፍቃዱ ወሲዱ ንስራሕ ይጥቀመሉ ከም ዘለዎን ገለ ተተክትዛረብ ተፈቲንካ ድማ ንሰርሓሉ ኣለና ወለድ ክንበካ ኢና ገለ ዝበሃል ዕግርግር እናገበሩ ድማ ብርግፅ መብዛሕትኡ ግዜ ባንክታት ገንዘብካ ይወስዱ ወይም ግን ናይ ኢትዮጵያ መንግስቲ ይወስዶ እዩ ዝበሃል ዘሎ። ወደ ቤት እንደሄዳችሁ የተደራጀ አጋች ኮማንዶ ወደ ቤታችሁ ይላካል። ከቤታችሁ ትታፈኑና እየተቀጠቀጣችሁ ታግቻለሁና ብሩን ስጡኝ ላኩልኝ ለአጋቾች ብሩን በዚህ አካውንት አስገቡላችሁ ብላችሁ ወደ ቤተሰብ እንድትናገሩ ይደረጋል። ያ ብር ከየትም ተብሎ የተወሰደው ያክል ብር ወደ አጋቾች አካውንት ገቢ ይሆናል። እናንተ ትለቀቃላችሁ። በሌላ አነጋገር ብሩን ከባንክ ወስደን ሳንቀጠቅጥ ሳንደበድብ ብሩን ወስደነው አይ ለምን ብር ይወሰዳል ካልክ ቀጥቀጣንና ደብድበን ብርህን መውሰድ እንችላለን የሚል መልእክት አለው። እንታይ ዝብል ዘሎ እቲ ገንዘብካ ንምንታይ ተወሰደ ኢልካ ድራማታት ኣብቲ ባንክ ተፈጢርካ ድማ ፍሉያት ኮማንዶ ኣብ ገዛኻ መፂኦም ሽፍትነት እዩ። እዚ ሓቅነት ዘለዎ ሽፍትነት እዩ። ኣብ ገዛኻ መፂኦም ዓፊኖም ወሲዶም ጨፍጪፎም ነዚ ገንዘብካ ናብዚ ኣካውንት ዝስደዶ ብሂወት ክትቅፅል ተኮይንካ ተባሂሉ ሰባት ንስኻ ድማ ሂወትካ ከተትሕን ስለትደሊ እቲ ገንዘብ ብሓይሊ መንዚዖም ብፍቃድካ ክንሰርሓሉ ኢና ኢሎም ካትም ኢልካ እንተደይከድካ ጨፍጪፎም ብሓይሊ ወሲዶም ነቲ ገንዘብ ናብ ዝደለይዎ ከም ዘውዕልዎ እዩ ዝነግር ዘሎ። ባለፈው ከባለ ሀብቶች ጋር በተያያዘ ቀጥታ ከባለ ሀብቶች አካውንት ያለ እነሱ ፍቃድ ባንካቸው ውስጥ ያለውን ገንዘብ እየወሰደ አገዛዙ ሰርቼ እከፍላለሁ እያለ እንደሚሸለጥጥ ሰምተናል።
ይሄ አልበቃ ብሎ ዛሬ እንደውም የሰማነው ሪፖርት ደግሞ ከቤተ ክርስቲያኗ አካውንት በርካታ አካውንቶቿ አንሙት በቀጥታ ባገዛዙ ገንዘብ ከቤተ ክርስቲያኗ አካውንት እንደሚወጣ ነው እየሰማን ያለው። እጅግ በጣም ከፍተኛ ገንዘብ ከም ትሪእዎ ዘለኹም ካብ ግለሰባት ድማ ሕጂኻ ናብ ቤተ ክርስቲያናት አካውንት እናተወ ድማ ካብኡ እውን ይወስድ ከም ዘሎ ይዝንገር ዘሎ ሓንቲ ሳልሰይቲ ነጥብ ክንበኩም ብጌ ሰው ሳያልቅ ነበር እንጂ አሰራሩ በቀን እየተቀበረ በሳምንት እሑድ ይህን ያህል ሰው እየቀበርን ስለ አሰራር ስርዓት አጀንዳ ሆኖ ዛሬ አሳዛኝ ነው በጣም። የጤና መድ የቋሚ ኮሚቴ አመራሮች ሹመት ለሴሪሞኒ ማለት ነው። ሴሪሞኒ ብዝኾነ እዚ ጉዳዮም ይንዖም ዝምልከት እዩ። ካብኡ ቀፂልና ኣብ ኢትዮጵያ ዘጋጥም ኣብ ትግራይ ዝምልከት ዝብልዎ ዘለዎ ድማ ንስማ። ልኡካን ቡድን ወደ ከፌዴራል ጋር የነበረው ውይይት 2 ቀን ትላንትናና ዛሬ ውይይት አደረጉ። የፌዴራል ትግራይ የተገመተው ሁለቱ የህወሓት ስራ አስፈጻሚ ጠቅላይ ቀረበልና አማኑኤል አሰፋ የህወሓት ምክትል ሊቀመንበር እንዲሁም የወዲ ወረደ ምክትል ነው። እዚህ ምክትል ዛ ምክትል ፎቶ ነበር። ፕላስ ለክሊራንስ ለሴኩሪቲ ክሊራንስም ለአንዳንድ ነገሮችም ያው ከማን ጋር እየመጣ እንዳለ ይነገራል። ምን ኦብቪየስሊ ይነገራል። እነሱ ማናገር ከበረጋ ምን ውይይት ያስፈልጓል? ብሓፈሻ እቲ ዝበሃል ዘሎ እቶም ልኡኻት እንታይ ከም ዘጋጠሞም ብዙሕ ዓይነት ሓበሬታ ይድመፅእ ዘሎ ግን ካብ ሃይለ ደደቢትካ ክንሰምዖ ድሓር ኣብዚ ናይ ስታሊን ተመሊሰ ሓንቲ ክበኩም እየ ምስ ከዶ ኣዲስ ኣበባ ምስ ኣተው ግን ንበይንኻ እንተዘይኮይኑ ካሊእ ሰብ ሒዝካለይ ከይትመፅእ ኢልዎ በይንኻ እንተዘይኮንካ ካሊእ ሒዝካለይ ከይትመፅእ ኢልዎ እንታደስ ምስ ህወሓት ዝበሃል ድርድር የብለይን እዚ ተሓደጋ እዩ ምስ ህወሓት ዝበሃል ድርድር የብለይን ስለዚ ታደሰ ከም ግዜያዊ ምሕዳር ወኪልካ በይንኻ ንዓ እዚኣቶም ኣባላት ህወሓት ስለዝኾኑ መራሕቲ ህወሓት ስለዝኾኑ ስራሕ ፈፀምቲ ህወሓት ስለዝኾኑ ከኣቱ ምስ ህወሓት ክደራደር ድልየት የብለይን ስለዚ ኣብ ኣይትረፍ ኢሉ እዚኣ ሕዝቲ ዓባይ ሓደጋ ምናልባሽ ታደሰ ይበለንን ክብል ኸውን بتغكل جن حوحات بحال مستودب كدرادر يدلن كم زوله بقلت خم تزاربه عاوزي أي زارب الله أنا زحتة اللي يزارب زل مرتو عزلني يزارب زل مرتو عزيب لا بده يتكرر يتكلم أي كعلن بسوق أي كعلن عين دوليون راح تيكونس هذا قايل ناس لنا مرتو عزيب ولا ينعمل عاوزيو سبات مسلمون مرتو عدل لكم دولنا نحزبنا ማይታይ የሆነ አቅም አለን ይሄን ልትረዱት ይገባል ብሓፈሻ እንታይም ዝብል ዘሎ ከም ትሪእዎ ዘለኹም ነቶም ተጋሩ ብዙሕ ነገራት ድራማታት ከም ዝፈጠረሎም ሓደ ካብቲ ዝብልዎ ዘለዎ ድማ ረኺቡ ኣብ ዝዘራረበሎም ነቶም ናይ ህወሓት ብተደጋጋሚ ዝኸሰሶም ትበሃል ዘላ ንስኻትኩም ንፋኖ ሓገዝ ትብለኹም ተሰልጥንዎም እውን ኣለኹም ዝብል ክሲ ከም ዝኸሰሰን ካልእ ድማ ነቲ ፌደራል ክትፍንቅሉ ትሓስብዎ ዘለኹም እውን ትጋገይኹም ዘለኹም ምክንያቱ ካብቲ ንስኹም ትግምትዎ ወፃኢ ሓይሊ ኣለና ኣነ ኣብዚ የድልየኩም ሽግር ከይተኣትዉ ተጠንቀቑ ዝመስል ዘረባ ከም ዝነገሮም እዩ ስታሊን ዝነግር ስለዚ ብግርግፅ ረኺብዎም ድዩ ኣይረኸቦምን እንታይ እዩ እቲ ኩነታት ኣብ መወዳእታ ግን ከም ዝተረዳዱ ዝገልፅ ሓበሬታ እውን ሰሚዐ ወረቀቱን ኣሳይተናል እዚ መልሱ ተብሎ ናይ እሱን ለቀዋለን ብሎ ቀጥታ ታደሰ ወረደ ፕሬዝደንቱ ሄዱና ተገናኙ ከንትና ጋር የተነጋገሩ ብሎ አህመድ ሽዴ ንግድ ባንክ ይሄን የሚመለከተው ጉዳይ እንዲለቀቅ አዝዣለሁ ብሎ ነግራቸዋለሁ ብሏል። ሌላ ብዝኾነ እቲ ባጀትኩም ክመልሰልኩም የኢልዎም ነይሩ ነቲ ባጀት ሒዝዎ ዝነበረ ክመልሰሎም ምዃኑ ነጊሮም ኣለዉ ብሓፈሻ ኣብ መንጎትዮም ወላ እውን ነቲ ብርሃን ጁላ ክረኽብዎ ከም ዝኽኣሉ ዝገልፅ ሓበሬታ እውን ሂቡ ነይሩ እንታይ ኢና ንርኢ ዘለና ርዚስ ናይ ብሓቂ ብዙሕ ፀገማት ይካየድ ከም ዘሎ ኣብቲ ናይ 4 ኪሎ ኣካይዳ ምስቶም ተጋሩ ክግበር ዝኽእል ኣብይ ኣሕመድ ማኒቨር ክገብር ይፍትን ከም ዘሎ ነቶም ተጋሩ ነቲ ፅምዶ ኣፍሪሶም ኣብ ጎኑ ክኣትውሉ ዝኽእሉ በቲ ሓደ ብልመና በቲ ካልእ ድማ ብኩሉ ዓይነት ጭዋዳ ዘለዎ ክኣስሮም ኣብቲ ናቱ ኣጀንዳ ክመልሶም ከም ዝደሊ ኢና ንርኢ ዘለና this is what is happening right now እቲ ንሪኦ ዘለና ኩነታት ማለት እዩ ኣብ መወዳእታ መኖም እዩ ተዓዊቱ ክወፅእ ካብዚ ንግዜኡ ንገድፎ እዩ እቶም ዝተሰገጉ ናይ ምስ ህወሓት ናይ ህወሓት ወከልቲ ከምኡውን ኣካላት ናይቲ ግዜያዊ መንግስቲ ዝነበሩ ምስ ሰጎጎም እንታይ ገይሮም ይብልዎ ዘለዉ ካስምዑ ብዚ ኣይተ ኣማኑኤል ኣሰፋ ንታደሰ ወረደ ሒዞም ናብ ኤምባሲታት ኣሜሪካን እንግሊዝን ከም ዘቕንዑ ተሓቢሩ
እቶም ኣመራርሓ ጊዜያዊ ምምሕዳር ድማ ነቶም ኤምባሲታትን ጥርዓን ከም ዘስምዑ ተገሊጹ ቀዳማይ ነገር መንግስቲ ፌደራል ናብ ትግራይ ዝግበር በጀት ከልኪልና እዩ ድሕሪ ምባሎም ነዳዲ ተኸልኪልና ትእምት ዝተባሃለ ትካል እውን ሒሳብ ቁጽሩ ከይንቀሳቐስ ከም ዝተገበረ ገሊጹ ስለዚ ሕጋውነትና ይመለስ እንድሕር ዘይኮይኑ ድማ ውዕሊ ፕሪቶሪያ ይፈርስ ከም ዘሎ ክትፈልጡልና ይግባእ ዝብል ሓሳብ ኣቕሪቦም ንመሬት ትግራይ ብሓይሊ ሒዞም ዝርከቡ ወረርቲ ሓይልታት ይውፁልና ሕገ መንግስታዊ ግዝኣት ናብ ዝነበሮ ይመለስ ክብሉ እውን ገሊጾም ክልቲኦም ኤምባሲታት ድማ ብሓፈሻ ከም ዝትሪእዎ ዘለኹም እቲኦም ንሱ ሰጎጎም ናብ ዝምልከቶ እንተወዓደ ኣብ ውሽጢ ሃገር ኮይንካ ናብ ኤምባሲታትን ናብቶም ምዕራባውያን ሃገራትን ሪፖርት ክገብሩ ብምኻሎም ንዓቢ ፀቕጢ ናይ ምግባር ተኽእሎ ክህልዎ እዩ ዝኽእል እዩ ኣብ ዝበልዎ ከይዶም ማለት እዩ ብፍላይ ኣማንኤል ኣሰፋ ከም ንሪኦ መብዛሕትኡ ግዜ ውዕል ፕሪቶሪያ ግድን ክትግበር ከም ዘለዎን ውዕል ፕሪቶሪያ ንኸይትግበር ሓንጊዱ ዘሎ ድማ ኣብይ ኣሕመድ ምዃኑ ኣትሪሩ ዝዛረብ ምክትል ፕሬዚደንት እዩ ኣብቲ መርሕነት ናይ ህወሓት እውን ዘሎ እዩ ስለዚ ዋላ እውን ኣብቲ ናይ ህወሓት ዝያዳ ኣረግቶትዮም ብዕድመ ዓበይትዮም ተባሂሉ ኣብዚ ክሰስ ድማ እቲ ኣማንኤል ኣሰፋ ብዕድመ ውንስ ዝበለ ስለ ዝኾነ ኣብኣ እውን ታርጌት ስኪፕ ይገብራ ክኸውን ይኽእል እዩ ብሓፈሻ ከም ንሪኦ ዘለና እቲ ኩነታት ናበይ ይኸይድ ከም ዘሎ ኢና ንርኢ ዘለና ፕሪቶሪያ ማለት እኮ ዕጥቂ ምፍታሕ ምስ ካሊእ ሃገር ርክብ ዘይምግባር ንሕገ መንግስቲ እዛ ሃገር ምግዛእ እዩ ምስ በሉ ንስኹም እኮ ኮማንዶታት ተመረቑ ዝተቐበረ ከበድቲ መሳርያ ሒዝኩም ትንቀሳቐሱ ከም ዘለኹምን ምስ ስርዓት ኤርትራ ተሰሊፍ ኣንጻር ኢትዮጵያ ትሰርሑ ከም ዘለኹም መንግስቲ ፌደራል ብተደጋጋሚ ይገልጽ ከም ዘሎ መልሲ ሂቦም ብነበር ፕሬዚዳንት ጊዜያዊ ብሓፈሻ እቲ ቪድዮ ንክሬዲቢሊቲ ካበይ ከም ዝመፀ ርግፀኛ ክንኮን ኣይንኽእልና ግን እቲ ዝበሃል ዘሎ ኩነታት ንክንፈልጥ ኢና ንገብሮ ዘለና ንቐፅል ጎረቤቶቻችን ሰላም ናችሁ ወይ አንድ ምን ብሎ ጻፈልኝ እዚህ ጋር አስቀምጥላችኋለሁ 3 ሚሊዮን ህዝብ ያለው ሀገር አይባልም ለነገሩ ልብስ መልበስና መኪና ውስጥ ቁጭ ብሎ መነሳት ፎቶ ብቻ ነው የምታውቀው ወንድ ሆኖ ሰልፊ የሚነሳ ሴት ጂኦግራፊ አታውቅም ግን ላስተምርህ ደና ማልታ እንኳን መለራት ሀገር ማለት ነው ግማሽ ሚሊዮን ነው ህዝቧ እቺ ማልታ የምትባለው ጂኦግራፊ እንዴት ነው አይ ዜሮ ነው እዛ ቆልዓ እዚኣ ኤርትራ ገለ ሽልማት ክትባይ ዝግባእ ነቶም ኣብይ ኣሕመድን ስርዓቱን ዘደንቆሮ መንእሰያት ፅቡቅ ዝኾነ መልሲ ትቦም እያ ከምኡ ከምዚ ናታ ፅሑፍ ብዙሕ ግዜ ኢና ንርኢ ኤርትራ እምበርካ ሃገር ድዩ 3 ሚሊዮን ዘለዎ ሃገር ዶ ከምዚ ዶ 3 ሚሊዮን ውሑድ ህዝቢ ገይሮም እዮም ዝርእይዎ ገለ ዓይነት ጎረቤት እዮም ዘለውና ክገርመኩም ንኤርትራ 3 ሚሊዮን ዘለዎ ሃገር ሲ ሃገር ኣይኮነ እናበሉ ጅቡቲ እኮ ሚሊዮን ዘይበፅሕ ህዝቢ ዘለዋ ጅቡቲ ግን ከም ሃገር ክርእይዋ ፀገም የብሎም ስለዚ ነዚኣቶም ብትክክል ሓደ ግዜ ካብ መንግስቲ ንላዕሊ በዓል እዚኣ ቆቋ ጓልና ሓፍትና ክትምልሰሎም ከላ ኣዝዩ ደስ ይብለና ኣተባብዑ ላይ እስከዚያ ተድልየና እያ ናይ ብሓቂ ምትብባዕ ዘድልያ ነገር ብታውቅ ኖሮ ይህንን ኮመንት አጽፈው እንደገና ነው ከ40 እስከ 50 ሀገሮች የሚጠጉ ከ3 ሚሊዮን በታች ህዝብ ያላቸው ሀገሮች አሉ ንፍዕቲ and she also knows how to do the research ነዞም stupid ሰባት ከመይ ጌርካ ትምልሰሎም ፅቡቅ ዝኾነ ኣፍልጦ ዘለዋ ስለ ዝኾነት ብሓቂ ንፍዕቲ ቆቋሕ ክብላ ይደሊ ከምዚኣቶም ድማ የድልዩና እዮም ኣብዚ ሕጂ ዘለናዮ ንቐፅል ካልእ ለንቀነ ሓንትላ ኣብዚ ክልተ ኣርቲክልስ እውን ወፅአን ኣሎ ኣብ ቅድሚት ሸር ገብረን ዝግባኣኒ ኤርትራ ንኢትዮጵያ ምምላስ ጥራይ ዘይኮነ ሓደ ግዜ ኣገዳሲ ነገር እውን ትፅሕፍ እያ ንሳ ድማ ኣብ ቀርኒ ኣፍሪካ እንታይ ትብል ኤርትራ ፒስፉል ጌት ኦፍ ሆርን ፒስፉል ጌት ኦፍ ሆርን ኦፍ ኣፍሪካ ኤርትራ እቲ ናይ ሰላም ስትራቴጂ ናታ እውን ትገልፅ ኣላ ስለዚ ንሰላም ኣብ ኤርትራ ዘሎ ሃንደበት ድመፀ ከም ዘይኮነ እንታይ ዳ ደይ መደይ ተባሂሉ ዝተሰርሐሉ ከም ዝኾነ ስለዚ ኤርትራ ኣብ ቀርኒ ኣፍሪካ ዘላ ኣገዳሲት ሃገር ጥራይ ዘይኮነስ ሰላማ ዘውሓሰት ሃገር ከም ምዃና እውን ነቲ ዘለዋ ኣድቫንቴጅ ናብ ካልኦት ከተሰጋግር ወይ እውን ካልኦት ሃገራት ሰላምን ርግኣትን ክህልወን ኣለዎ ኢልካ ክትዛረብ ተኮይንካ መጀመርያ ንስኻ ክህልወካ ኣሎ stability is a deliberate choice shaped by deliberation and war experience ኤርትራ ሰላምን ርግኣትን መጀመርያ ሕልፍ ዝበለ ፅልኣት ናይ ኩናት ኣለና ብልዕሊ ድማ እቲ መንግስቲ እውን ነቲ ንህዝቢ ከበኣስ ዝኽእል ነገራት ኩሉ ቫርያብልስ ርዩ ኣብ ኤርትራ መንግስቲ ኤርትራ ሓደ ካብቲ ዓብይ ስራሕ ሰሪሕሉ ኢልና ንምክሓሉ ንሓዋሩ ክቕፅል ንደፍኣሉ ዘለና ሓድነት ህዝቢ ኤርትራ እዩ ሓድነት ህዝቢ ኤርትራ ካብ ዜሮ ዝመፀ ኣይኮነን ከም ካልኦት ከም ኢትዮጵያ ብዙሕነት ኣለና እዩ ንሕና ስለዚ ብዙሕነት ኣለካ ብዙሕ ስራሕ እዩ ዝሓተካ ነቲ ብዙሕነት ናብ ፀጋ ክትቅይሮ ምክንያቱ ነቲ ብዙሕነት ናብ
صيق كغيروا ناب حماق كغيروا ناب تنكل ناب بأسنا ممقاقل كغيروا زغلو بزحات حماقات سبات كلون حماقات حيلتات كلو سلا زغلو سلا بزحنتنا ناب صقانا نمقيارو بزح سرح تسرح له حدنت حزب ኤርትራ نحوارو وحسنت ናይ ቀጻልነት ናይ ተሃገር ስለ ዝኾነ ድማ ብዘይ ገድስ ኣበይ ናይ ክፋል ናይ ፖለቲካ ኣለኻ ኣብ ጎኒ ሃገርካ ደው ዝበልካኹን ተቃዋማይ ነዛ ሓድነት ዝትንክፍ ክሳብ ዝኾነ ኩሉ ግዜ ከም ጸላይ ክትሪኦ ክትከል ኣለካ ንኤርትራ ይፈትዋ ዳ ይፈትዋ ንሓደ ሰብ ቀዳመይቲ መለክዒት ናትና ክትከውን ዘለዋ ብናተይ ርዲት ሓድነት ህዝቢ ኤርትራ እዩ ምክንያቱ ሰላምን ርግኣትና ናትና ኣብ ሓድነትና እዩ ዝምርኮስ ናይ ደገ ሓይልታት ድሌቶምን ዝደለይዎም ክገብሩ እዮም ሓድነት ኣለና ድማ ነቲ ዝገብርዎ ኩሉ ግዜ ንኽንሰግሮ ዝበለፀ ዕድል ኣለና ዝበለፀ ኣማራፂታቱን ኣለና ካብ ቀፂልና ሓንቲ ዘረባ መራ ትደጋገም ኣላ እስከ ፅቡቅ ጌርና ክንሪኣ ሎሚ Rights Office called for the unconditional release of an estimated 10,000 people arbitrarily detained in Eritrea, including politicians, journalists, priests, and students held without charge or trial for years. UN spokesman Saif Magango welcomed the recent release of 13 prisoners held for nearly 18 years in Mysarwa prison, known for harsh conditions. بحفشة زي ناي سورات بيوين زمت تاشمو كم حدا عبي أجندا غيرهم كل اللي يبلو ولو نمنتاي دما إرترا سورات عصرت الشيء سورات اللوازم الزربا زيادة دما مزناي ناي سويدن ميستر بداية وزعينا بإرترا مخادا دما زو ارتيكل سكوس جميل له نسا دما بقداي ناي إرترا وسويدناوي داويت إساء كم سزراربت جلس حبريتا رينا لنا منكسي إرترا بتخكل بزعباز قداي زي كد محجين تايمر قصنيرو زي ناي داويت إساق زبال زلو أرستي بخمي يزريو منكسي إرتراس كم جمريا نرأيه As I said, he is an Eritrean citizen. He is being held under Eritrean law. He was working as an Eritrean and not as a Swedish citizen in Eritrea. Something needs to be very clear. Dawit cannot have a different treatment than the other Eritreans who have been charged with the same crime. They're all Eritrean citizens. And therefore, Eritrea, the government of Eritrea cannot discriminate against its citizens. እንታዩ ኣቶ የማነ ገብረ ኣብ ዝብሎ ዘሎ ኣብዚ ዳዊት ኢሳቅ ኣብ ኤርትራ ክነብር ከሎ ወይ እውን ኣብ ኤርትራ ክሰርሕ ከሎ ከም ስዊድናዊ ዘይኮነ ከም ኤርትራዊ ዝሰርሕ ነይሩ ስለዚ ኤርትራዊ እዩ ካልኣይ ዜግነት ድማ ናይ ስዊድን ኣለዎ ግን ኣብዛ ዓድና ከሎ ከም ኤርትራዊ እዩ ዝሰርሕ ነይሩ እቲ ዝፈፀሞ ገበን መንግስቲ ኤርትራ ድማ ከም ኤርትራውያን ከም ካልኦት ኤርትራውያን ብላ ኤርትራ ሕጊዩ ክርዮ ዝኽእል ስለዚ ንዳዊት ኢሳቅ ጥራይ ብፍሉይ ምፍታሕ ማለት ኤርትራ ብፍሉይ ንዑ ስፔሻል ትሪትመንት ትገብረሉ ከም ዘላ ካብ ካልኦት ፈልዮ ከም ዘላ እዩ ዝርአ ዝብል ዘረባ እዩ ዝወሃብ ነይሩ እዚ እቲ ናይ ኤርትራ ፖዚሽን ዝነበረ ብጉዳይ ናይዚ ዳዊት ኢሳቅ ማለት እዩ ኣብ ነዊሕ እዋን ስለዚ እዚ ናይ ፎሬን ሚኒስተር ናይ ስዊድን ናብ ኤርትራ ምምፃእ ከም ዝብልዎ ዘሎ ብብዙሕ መንገዲ እዩ ዝርአ ዘሎ ሓደ ካብቲ ኣብ ምስተመለሰት ዝገበረቶ ብዛዕባ እዚ ጉዳይ እዚ ከም ዝተዘርበ እዮም ዝነግሩ ዘለዉ the recent visit to Eritrea ታብ ሚኒስትሪ ጉዳያት ወፃኢ ንመጀመርያ ድሕሪ ነዊሕ ዓመታት ብፍላይ ድሕሪ 1993 ናብ ኤርትራ ዝኸደት ክኾን ከሎ discussion is covered regional and bilateral issues ወላ እውን ናይ ክልተኣውን ዞባውን ኩነታት ከም ዝተዘራረቡሉን she describes the visit as a new approach to the Dawit Isaaq case and other consular issues ስለዚ እዚ ጉዳይ እዚ ድማ ምስ ኤርትራ ንገብሮ ዝምድና ንኩሉ እቲ ምስ ኢትዮጵያ ምስ ኤርትራ ዘለና ኩነታት ኣብ ደገ ክኸፍት ዝኽእል እዮም ዝብሉ ዘለዉ ከምኡ ድማ emphasized the importance of Isaaq's release and reunion with his family ናይ ጉዳይ ናይ ዳዊት ኢሳቅ መፍታሕን ናብ ስሩ ንምምላስን እውን ከም ተዛረበትሉ እያ ትዛረብ ዘላ she noted that publicly disclosing all the efforts could harm negotiations እቲ ዝተገበረ ኩሉ ንህዝቢ ምግላፅ ነቲ ዝግበር ዘሎ ፃዕሪ ስለ ዘበላሹ ክቁጠብ እየ ትብል ኣላ Sweden has no concrete proof of life ብሂወት ከም ዘሎ ዳዊት ኢሳቅ ጭቡጥ ዝኾነ ሓበሬታ ኣለና ክንብል ኣይንኽእል ወይ እውን ብዛዕባ ውሲ ጭቡጥ ዝኾነ መልሲ የብልናን እያ ትብል ዘላ እዚ ናይ ስዊድን ምስ ኤርትራ ብዙሕ ዓይነት ትንተና ዝወሃበ ዘሎ ዝግብኦ ድያ ኣይግብኦን ኣብዘይገድስ ኣብዚ እውን ካልኦት ስዊድን ሰባት ንምጥራስ ክትጥቀመሉ ትኽእል እያ ዝእንፍት ዘረባ ድማ ንሰማዕ ኣለና ልዑል ገብረኣብ ምስኣኹም ተዘራረበት ምስ ናይ ዩኤን ቤት ፅሕፈት ኣብኡ ምስ ሚኒስትሪ ወፃኢ ጉዳያት ናይ ኤርትራ እዚ ከዓ እንታይ እዩ እቲ ክልተኣዊ ርክባና ከነዕቢ ዝበሃል ዘሎ ስጋ ሕጂ ኣገዲድካ ናብ ኤርትራ ፌይል ዝገበሩ ኣሳይለም ሲከር ወይ ከዓ ዘይተቐበልዎም ሰባት ኣገዲዶም ንኤርትራ ምምላስ ስጋ ሕጂ ይነበረ ደላይቲ ሰብ ክኸይድ ይኽእል ነይሩ ኣገዲድካ ግን ኣይነበረ ሕጂ ግን ኣገዲድካ እውን ንምምላስ ንኽከኣል ኣብኡ ኣትሊስት ነቲ
ማሕበራዊ ጉዳያት ዝበሃል ሚኒስትሪ ንዑ ኢምፓወር ምግባር ፋይናንስ ሓጊዝካ ከምዚ ንሶማል እንታይ ገይሮሞ ከይዶም ሓደ ሰብ ብገንዘብ ናይዚ ሂቦም ኣቁፂሮም ናይ ጉዳይ ናይዚ ዝከታተል ኣብ ሓደ ሚኒስትሪ ገይሮም ሶማላውያን ናብ ሶማል ንምምላስ ሚስጥራዊ ስምምዕ ገይሮም ተመሊሶም ሎሚ ትማሊ ሬድዮታት ናይ ሽወደን ተቃልሐዎ ኢለን እዚ ናይ ኤርትራ ዑደት ከዓ ሓደ ክልታዊ ርክባት ንምግባርን ዞባዊ ምዕባለታትን ገለ ንበሃል ኣሎ እግረ መንገዱ ዝኾነ ርክብ ክንገብር ተኮይና ዳዊት ይስሐቅ ይውጣ ገለ ዝብል ነገር ኩሉ እዚ ግን ሓዋይ ትበልሉ እስኹም እቲ ክልታዊ ርክብ ዝበሃል ንስራሕ ንጀምር ድሕሪኡ ከም ሰናይ መግለፂ ናይቲ ጀሚሩ ዘሎ ርክባት ናይ ዳዊት ምውፃእን ካልእ መስ ተጀሚሩ ዘሎ ናይ እስራት ምውፃእ ማለት እዩ ከምኡ ዓይነት ተርእዮታት ኣብ ቅድሜና ሕርቢና እዚ ግን እንታይ ሒዙ ክመፅእ ብድሕሪኡ ነዊሕ ኣይክኸይድኒ ከምቲ ቅድሚ ሕጂ ነዊሕ ዘርዚርና ንገልፆ ነበርና ዝመፅእ ዘሎ ሕግታት ኣብዚኣ እውን ሓንቲ ተዛሪቡ ነይሩ እታ ሃገር ገለ ናይ ምጥራዝ ኤክስፐሪመንት ትገብር ከም ዘላ ኣብዚኣ እስከ ክንፀርብዎ ዕላማና ሰባት ኣብ ኣፍሪቃ ከለዉ ወይ ኣብ ካልእ ሃገራት ኣብ ካቢኦም እስኻ ቋዊ ደይዖም ከም ዘሎ እዚ ከም ዘስፍሕዎ ሎሚ ሓንቲ ምሸት ዝወፀ ናይ ሃገር እውን ሳልሳይ ውሕስ ሃገር እዩ ነይሩ ንዓኻ እንዳበሉ ክነፅጉ እዚ ከም ዘስፍሕዎ ሎሚ ሓንቲ ምሸት ዝወፀ ነገር እዩ እዚ ሓደ ካብቲ ንኣብነት ኣብ ሰሙን እዚ ኣዛራቢ ኮይኑ ዘሎ ሽወደን ሚኒስተር ወፃኢ ጉዳያት ናይ ሽወደን ናብ ኤርትራ ከይዳ ኣላ ከም ትሪእዎ ዘለኹም ናብ ካልኦት ወላ ናብ ቀጥታ ናብቲ ሃገር ክሰጉ እንተደይክኢሎም ናብ ውሑሳት ሃገራት ዝበልወን ሃገራት ሳልሳይ ኣካል ሃገራት ናብአን ንክሰግዱ ንክጥርዙ እውን ኣብ መደብ ከም ዘሎ እዩ ዝነግር ዘሎ ዝኾነ ነገር ምዕራባውያን ሃገራት ኣብዚ ሕጂ ክገብርዎ ዝኽእሉ ከገርመና የብሉን ቢካዝ ናይ ስደት ኣብ ልዕሊ ስደተኛታት ዘለዎ ፖሊሲታት ካብ ግዜ ናብ ግዜ እናባእሰን እናተበላሸውን ኣብ ዝኸደሉ ዘሎ ብዙሕ ኣማራፂታት ክገብሩ እዮም እቶም ፖለቲከኛታት ከምዚ ዓይነት ምርጫታት ዝወስዱ ድማ ደገፍ ኣለዎም ብሃገር ተቐባልነት ኣለዎም እዚኣ ኩሉ ግዜ ክዝክርዋ ኣለኩም ካልእ ካብ ቀፂልና ዜና ዲፕሎማሲ ኤርትራ ኣብ ናይ ዩኤን ኣላያንስ ኦፍ ሲቪላይዜሽንስ ግሎባል ፎረም ዝብል ብፍሉይ ልኡኽ ናይ ኤርትራ ወይዘሮ ወይኒ ገብረ እግዚኣብሄር ተወኪላ ተሳቲፋ ከም ዝነበረት እዩ ዝንገር ዘሎ ብወገን ኤርትራ ካብ ዘቕርብዎ ድማ ቴሮሪዝም and extremism must not be linked to any religion ስለዚ ግብረ ሽበራ ናብ ዝኾነ ይኹን ሃይማኖት ይኹን ዓሌት ይኹን ስልጣነ ክሕወስ ከም ዘይብሉ ናይ ኤርትራ ታሪክ ዘርእዮ ነገር ተሎ ድማ ብሰላምን ብፍቅርን ናይ ምንባር ብቅዓት ከም ዘለዋ ኤርትራ ነዚ ድማ ንዓለም እውን ክትምህረሉ ትኽእል እያ ኤርትራ ስለዚ እዚ እውን ኤርትራ ኣብ ብዙሕ ኮንፈረንሳት ትሳተፍ ከም ዘላ which is really really necessary ናይ ግድን ኣብ ብዙሕ ኩነታት ክንሳተፍ ክንክእል ኣለና ኣብ ኩሉ ዘሎ ቻነልስ ኣብ ኩሉ ዘሎ መጋበያታት ቀሪብና ናትና ጉዳይ ንቅድሚት ከነምፅእ ክንክእል ኣለና ንሱ እንድሕር ጌርና ጥራይና ኣብ ዓለም ቦታናን ድሌትናን ረብሓናን ከነውሕስ ንኽእል ምክንያቱ at the end of the day ኣብቲ ጣውላ ክትልለካ ኢልና ኣብ ኩሉ እቲ ጣውላታት ፎክፊግና ቦታና ከነውሕስ ኣለና ኤርትራ ወላ እውን ምስቲ ዘለዋ ንእሽተይ ሃገር እያ ብዙሕ ተፅዕኖታት ዘለዋ ሃገር እያ ግን ኣብዚ ሕጂ ንሪኦ ዘለና ብዙሕ ምንቅስቃሳት ይገብሩ ለው ጥራይ ደይኮኑስ ነቲ ዝግበር ዘሎ ኣብ ሚድያ ንምምፃእ እውን ዝሓሸ ምንቅስቃሳትን ዝሓሸ ምዕባለታትን ንርኢ ከም ዘለና እዩ ዝንገር ዘሎ ብዝኾነ 2025 ዓመት ናተወደት እያ ኣብ 2026 ድማ ብዝሓየለ መንፈስ ናብ ዝበርትዐ ናብ ዝበለፀ ኩነታት ክንከይድ ተስፋ ንገብር ፕሊስ ላይክ ግበሩ ሼር ግበሩ ሪኢቶኹምን ሓሳብኩምን ግደፍ እናበልኩ ምዛ ደርፊ ክገትፈኩም ኣብሊፅ ዝሪኣ ብርሃን ናይ ገዛና መኹርዒተይ ኣደያ ኣሰይ መኹርዒተይ ብርሃን ናይ ገዛና ንስኽን ተኻሊቕና ደይ ብርሃን እዩ ዘመና ኣደያ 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 ዓይብሓቂ ሓላፍ ዝያዳ ከምዛ ትሪእዋ ዘለኹም ብልፅቲ ደርፊያ ብኣ ከምዛ ዝማ ንፈቱ ንኩለን ኣዴታትና ኤርትራ ድማ ጋቢዝና ኣለና ለትስገው